ሰላም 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 ሰላም፣ ከመይ ትኾኑ? ከመይ ኣለኹም? ዋል ድንጉይልና ዶ በሉ። ሎሚ ከዓ ከምቲ ልሙድ ናይ ሰንበት መደብና ኢና ክንገብር። ኩሉ ሻዕ ሰንበት ሰንበት እቶም ኣብ ዩቱብ ትፅሕፉ ሕቶታትኩም ንዑ ኢና ክንምልስ ኣሕዋት። ኣብቲ ዩቱብ ካብ ሕጂ እንታይ ኢና ጌርናዮ ዘለና፣ ሕቶ ስለ ዝበዝሓና፣ ተደጋጋሚ ስለ ዝኸውን እቲ ሕቶ፣ እንተመሊስናዮ እውን ክንሓልፎ ክነብሎ ስለ ዝኽእል፣ ኣብቲ ዩቱብ እንድሕር ፅሒፍኩምልና ንኩሉ ክንከዶ ኢና። ሕጂ እውን ይቕረታ፣ ኣብቲ ትኽክል ቦታና ኣይኮናን ዘለና፣ ኣብ መገሻ ገለ ኢና ዘለና። እትሪእዎ ኣለኹም ፅልም ዝበለ ዳርክ። ሶ ግን ከታ መደብና ክነሕልፋ ስለ ዘይደለና ጥራሕ ኢና መደብና ክንገብር ማለት እዩ። ኦኬ፣ ከምቲ ልሙድ ሰባት ክሳብ ዝተኣኻኸቡና ንእሽተይ መሰጋገሪ መሲቃ ክንገብር ኢና። ስለዚ ሕቶ ተልዩ ኣብዚ እውን ኣብሎ፣ ከምኡ እንተኾይኑ ግን ናብቲ ፅሒፍኩሞ ዘለኹም ኣብ ናይ ዩቱብ ክንኣቱ ኢና ማለት እዩ። ንእሽተይ ሓደ 3 ደቂቕ ሰባት ክሳብ ዝኣትዉና። ወይዛ ጉማየ፣ ወይዛ ጉማየ፣ መፂኣ ኢሎማ ብመረብ ከም ቀደማየ። ወይዛ ጉማየ፣ ወይዛ ጉማየ፣ መፂኣ ኢሎማ ብመረብ ከም ቀደማየ። ክረምቲ ሓሊፉ ሓጋይ ምስ ኣተወ፣ ሳዕሪ ተሳኢኑ ጎሎ ምስ መነወ፣ ቆራዲድ መልእዎ ጎሎ ሓምላ ላመይ፣ ይምነ ነበርኩ ክበጽሕ ሓደመይ። ይምነ ነበርኩ ክበጽሕ ሓደመይ። ክረምቲ ሓሊፉ ሓጋይ ምስ ኣተወ፣ ሳዕሪ ተሳኢኑ ጎሎ ምስ መነወ፣ ቆራዲድ መልእዎ ጎሎ ሓምላ ላመይ፣ ይምነ ነበርኩ ክበጽሕ ሓደመይ። ይምነ ነበርኩ። ወይዛ ጉማየ፣ ወይዛ ጉማየ፣ መፂኣ ኢሎማ ብመረብ ከም ቀደማየ። ወይዛ ጉማየ፣ ወይዛ ጉማየ፣ መፂኣ ኢሎማ ብመረብ ከም ቀደማየ። ጓሳ ሓምላ ላመይ፣ ሓደራ ሓደራ፣ ንገዛ ክትኣቱ ውኽቲ እያ ሓምራ፣ ሽዋ ከይትኣቱ ምራኻ ከቲላ፣ ዓረም ከይትኸውን ከይስበር ዕድላ፣ ዓረም ከይትኸውን። ወይዛ ጉማየ፣ ወይዛ ጉማየ፣ መፂኣ ኢሎማ ብመረብ ከም ቀደማየ። ወይዛ ጉማየ፣ ወይዛ ጉማየ፣ መፂኣ ኢሎማ ብመረብ ከም ቀደማየ። ንቕሎ ኾነ ንኺድ፣ ንኺድ ንበረኻ፣ ዝጠመያ ከብቲ ወፃ ካብ ማሕለኻ። እምባሕ እምባሕ ኮነ ምራኽ ዝራብዕ፣ መስታይ ገዛ ኮነ ሓሪሱ ከብልዕ፣ መስታይ ገዛ ኮነ ሓሪሱ ከብልዕ። ጓሳ ሓምላ ላመይ፣ ሓደራ ሓደራ፣ ንገዛ ክትኣቱ መረብ ከይትኣቱ ከይስበር ዕድላ፣ ዓለም ከይትኸውን ከይስበር ዕድላ። ጉማ ሓምላ ላመይ፣ ሎምሳ ሰሪሓ ለይቶ ኸይዳ ኢሎማ፣ ለይቶ ምስ ተናሓ። ዲዲዲዲዲረይ፣ ዲዲዲዳሎይ። ያ፣ ሓሙራ ላመይ፣ Thank you ከፋሊ። ግርም ኣሕዋት፣ I know ሕቶታት ትፅሕፉ ኣለኹም ናብኡ። ቅድሚ ናብዚ ሕቶታትኩም ትፅሕፎ ዘለኹም ናብቲ ኣብቲ ቻነል ዘሎ ሕቶታትና ክንምልስ፣ ከምታ ልሙድ thank you for coming። ተተኻኢሉ እውን ኣሕዋት ናብ ኩሉ ንክበፅሕ ከዓ ሸር ግበርዎ። እዚ ሕቶታት እንተልይኩም እውን ኣብዚ ፀሓፉ ሕጂ። So yeah፣ ንኸይድ ናብታ ቻነል ዘላ ሕቶ ኢና ክንምልስ። ሓበሻ ኤዱኬሽን ኩልና ንፈልጣ ኣብዚኣ ከይድና። ስማዕ ኣለኹ ድየ ፅቡቅ? ንገሩኒ፣ ምናልባት ስፒከረይ ስለ ዘየሎ ካየብል። Okay፣ so ፅቡቅ እያ። Thank you። So please ነቶም ቅድሚ ሕጂ ኣብ ክልተ ግሩፕ ኦልሬዲ ደጊሞም። Okay፣ ፅቡቅ ትሕተ ሕቶ ሰሎሞን። ናትኩም ሕቶ፣ እዛ ሕቶ እዚኣ እንታይ ኢና፣ ኣብ ክልተ ግሩፕ ዝፈረሙ፣ ብቀዳማይ እውን ሓቲትና ኣብ ዝሓለፈ ሰጊራታ እንድያ፣ ዋላ ዋን ቱ ዋን ነይሩ። ንድሕሪኡ እውን ኣብ ክልተ ግሩፕ እንድሕር ሳይን ጌርኩም ኣለኹም ወይ ነይርዎምስ ዕለት 21 ወርሒ 2 ጠጠው ኣቢሎም ኣሎ። ስለዚ ናቶም ሽግር ክህልዎ የብሉን ዝብል መልሲ እያ ሂባትኒ። ብዙሕ ሽግር የብሉን ናትኩም። So far ዝኾነ ኢሜል እንተሰይዶምልኩም ወይ ከዓ እዚ ግበሩ እዚ ግበሩ እንተኢሎምኹም ነቲ ኢሜልኩም ፎሎ ግበርዎ። ኪንኡ ግን ወላ ሓንቲ የለን ክሳብ ሰዓት እዚ። So ኣብ ክልተ ፈሪምኩም እንተሊኹም ጥራይ ሕጂ ካብዛ ኣቂሞማ ዘለዉ ካብ ዕለት 21 ወርሒ 2 ኣብ ክልተ ካይትፍርሙ፣ እቶም ሓሙሽተ ሰብ ኣብ ሓደ ክትኮኑ ክትክእሉ ኣለኩም። Okay፣ ካልእ ኣንዊሕካለይ ኣለኻ፣ ምናልባት እንድሕር ወሳኽሊካ ነገር። Okay፣ good job, thank you። ሃይ ደሱ፣ ጓል 12 ዓመት ጓለይ ኣላ፣ ኣብ ዳታ ናይ ስደተኛት ዘይኣተወት ፕሮሰስ ምሳይ ክትገብር ትኽእላ? Yes ሃና፣ ይከኣል እዩ። እዚኣ ኩሉ ሻዕ ትደጋገም ሕቶ እያ። ትሕቲ 22 ዝዕድመኦም ደቅኹም ወይ ኣቦ ወይ ኣዶ እንድሕር ወረቐት ኣለካ ኮይኑ ናይ ረፊጂ ፕሮሰስ ንስኹም ከተእትዋ ትኽእልኩም። ትሕቲ 22 ዓመት ግን ዘይተመርዓወት ክትከውን ኣለዋ። ስለዚ ኣብቲ ትሕተትዎ ሕቶ፣ ኣብቲ ዶኩመንት እእትዉ ትበሃልዎ ዶኩመንት ናትኩም እእትዉ። ኣብቲ ኤክስፕላኔሽን መግለፂ ኣለዎ። ኣብቲ መግለፂ ከዓ ጓልካ ምዃናት ንእሽተይ ገሊፅካ እንደገና እውን መግለፂ ኣለዎ። እንደገና እንታይ ክትብል ኣለካ ኣብኡ ከዓ ወረቐት ከም ዘይብላ እውን ስተት ግበሮ። ናተይ እየ ዘለኒ፣ ናተይ እየ ዘእቱ ዘለኹ ኢልካ ክትዛረብ ክትክእል ኣለካ። ትሕቲ 22 ዓመት። Okay፣ ሓንቲ መዓልቲ ባ ምስ ፊደል ፋይናንስ ዲቤት ግበሩ። Yeah, we'll do that next week ምስ ተመለስኩ ካብዚ መፅየ ዘለኹ። Yes፣ ክንገብር ኢና ምስ ፊደል ፋይናንስ፣ ምስ ፊደል ፋይናንስ፣ ምስ በዓል ሳሚ፣ ምስ በዓል ኩሎም ዲቤትን ካልእ ካልእ ኣለና። ምስ ማእከለ ኣሎ ፕሮግራማት ተተሓዘ ኣሎ፣ ክንመፅእ ኢና። Yes, we'll do that. Okay፣ ተምሃሮ ጥራይ ኩኑ እምበር ፀገም የለን። Okay, yes, I do that. ፅቡቅ መሓሪ ፕሮግራም። Good like, thank you, thank you so much, appreciate it. Okay፣ ብቪድዮ ኮል ካብ ፌስቡክ ዝድውሉ ፃዓዱ ኣለዉ። Okay፣ ጥራሕ ነብሰን ብዙሕ ግዜ። Oh yeah, thank you ዴቪድ። ክሓልፋ እየ ሕቶኻ ድሓን። I know ተረዲኣሃንላ ብዛዕባ እዚኣ። Yeah, be careful። እንታይ ዝብለና ዘሎ፣ ብቪድዮ ኮል ዝድውሉ ናብ ፌስቡክ ኣለዉ፣ ጥራሕ ነብሰን ኮይነን ዝራኸባ ኣለዋ። So ካብ ከምዚ ወዲ ከምዚ ክትኣትዉ ኣለኩም ፕሊዝ። Thank you። ጥንቃቐ ግበሩ እዩ ዝብለና ዘሎ። Whatever it is፣ ነዛ ቪድዮ እዚኣ እንድሕር ሰሚዕኩማ፣ እዚ ሰብ እዚ ሓበሻ እዩ። ሓበሻ እዩ፣ ምስ ጓል 12 ዓመት ዘይተፈለጠ ን7 ወርሒ ክኾን ይመላለስ ፀኒሑ ምስኣ፣ ማለት ብምርኻብ፣ ብቴክስቲ፣ ስእሊ ብምስዳድን። ኣብ መጨረሻ ድሕሪ 7 ወርሒ ቆፀራ ገይሮም ናብታ 7 ወርሒ ዝርከብሎ ቦታ እቶም ኣንደርካቨር ወይ ከዓ እቶም ፖሊስ ኣብኣ ሓሊፎም ፀኒሖሞ። ሰብ እዚ ፍትሒ የውርደሉ። ክሳብ ክንደይ ክእሰር እዩ፣ እንታይ ክመስል ኩነታቱ፣ ድሓን ክኸውን ይኽእል እዩ። ግን ኪንኡ ኣብ ወረቃቅቱን ኣብ ዶኩመንቱን ብዙሕ ብልሽት ክፍጠር ምዃኑ ፍለጡ። So thank you። Whatever ንስኹም ቪድዮ ኮል ይመፅእ ጥራሕ ነብሰን ድዩ ካልእ ካልእ ድዩ ካልእ ካልእ፣ እዚ ምስ ናይ ደቂ ኣንስትዮ ዝተኣሰር ክሳብ ዝኾነ stay out ካብዚ። በቃ just completely። ሕጂ ብመደብ ይሰርሕሉ ኣለዉ ኢና ንሪኦም ዘለና። ብመደብ ኦንላይን ከፊቶም እውን ይሰርሑ ኣለዉ። So ሰባት ንምድንጋር ማለት እዩ፣ ንዓና ከእትውና ኣብ መሽከላ። So thank you, thank you ዴቪድ፣ appreciate that. Thanks ደሱ። Thank you, thank you. Yeah, thank you. All right, keep up. I'm learning. Thank you. We'll teach you. ክንምህር ኢና፣ ፀገም የለን። Great job. Thank you. ባይደን ይዕወት። Let's see what happened. ባይደን ዲ ክዕወት፣ ትራምፕ ዲ ክዕወት? ኣብ ሓደ እያ በፂሓ ዘላ ኦልሬዲ። ባይደን ዲ ክዕወት፣ ትራምፕ? ከምዚ ንሪኦ ዘለና ባይደን ሞር ዝፀቕጠሉ ዘሎ ነቲ ኮርፖሬሽን ታክስ፣ ነቲ ናይ ኮርፖሬትድ ሃይ ታክስ ክቆርፀ እየ፣ ሶሪ፣ ክውስኸሉ እየ ይብል ኣሎ። ክቆርፀ እየ ዘይኮነስ ክውስኸሉ እየ። እብል ኣሎ። ንዓና ነቲ ባይደን ነቲ ሎወር ክላስ ነቶም ትሕዝ ኢልና ዘለና ክላስ ሓጋዚ ዝኾነ ፕሮግራማት ዝሰርሕ ዘሎ። ናይ ኢሚግሬሽን ከዓ ልዕሊ 3 ሚልዮን ከምቲ ትማል ዝረኣኹሞ ልዕሊ 3 ሚልዮን ኬዝ ኣብ ኮርት ዘሎ ነዚ ብስነ ስርዓት ተሰሪሑ ኣብ ዝቐልጠፈ ክፃፈፍ ኣለዎ ይብል ኣሎ። ካልእ ናይ ገዛ መሳሊ ናይ ሞርጌጅ ናይ ቀዳማይ ገዛ ንገዝእ ድሕር ኮይና 10,000 ይኸውን ሓገዝ ይሓስብ ኣሎ። እዚ ኩሉ ሻዕ ኣብ ምርጫ ዝመፅእ እዩ ኣሕዋት፣ ኣብ ምርጫ ኣሎ፣ ኣብ ምርጫ ዘሎ እዩ። ገሊኡ ክሓልፍ እዩ፣ ገሊኡ ዘይሓልፍ እዩ። ሶ ትራምፕ ከዓ በቲ ሓደ ወገን እንታይ እዩ ዝብል ዘሎ? ኣነ ከዓ ታክሲ ክቆርፅ የብል ኣሎ። እቲ ናይ ኢሚግሬሽን ዝኩሉ ሰብ ዝኣቱ ዘሎ ኣብቲ ዝሓለፈ ቪድዮ ዝገለፅናዮ 320 ጥራይ በታ ኣፕ ሓንቲ ኣፕ ኣላ ብኣ ጥራይ ተመዝጊቦም ዝኣተው ኣለዉ። ስለዚ ዝኾነ ስደተኛ ናብዛ ዓዲ ካይመፅእ ይብል ኣለዉ። ካልእ እቲ ፖለቲካሊ ቅልውላው ዘሎ ምስ በዓል ራሻ ዩክሬን ዘሎ እውን ገንዘብ ብዙሕ ይኸይድ ካብ USA ከም ትፈልጥዎ። ሶ ነዚ እውን ጠጠው ከብለይ ኣነ ዓቕሚ ኣለኒ ካልእ ይብል ኣሎ። ሶ እትሰላ ብዙሕ ነገር እዩ ዘሎ። እንታይ ንመርፅ እንታይ ንፈርድ ኣብኡ ክንሪኦ ኢና። ሶ ትራምፕ ዲ ክመፅእ ባይደን ዲ ክመፅእ let's see what happen። ነቲ ቁጠባ ነቲ ገለ ባያስ ክኸውን ኣይደልን እየ ኣነ ፀግዒ ክሕዝ ኣይደልን እየ እምበር መን እዩ ነቲ ቁጠባ ክጠቕሞ ዝኽእል እንታይ ክኸውን ዝኽእል ክትዛረብ ትኽእል ኢኻ። ቁሩብ ትንታነ ክትዛረብ ትኽእል ኢኻ፣ ግን ኣገዳሲ ይኮነ ናብቲ ሜዳ ንመን ትመርፅ ግን ክትፈልጥ ኣለካ። Thank you። ኦኬ ሰላም መምህር፣ ብመጀመርያ ኦኬ thank you። እዚ ኩሉ ትምህረና ዘለኻ ኦኬ ብጣዕሚ ኢና ንመስግን። ሕቶ ክሓተካ ደልየ ዘለ ናይ ኦኬ ኒው ዌልካም ኮር እዞም ሰርቲፋይ ዝተባሃልና ካብ ኬንያ ቴሌፎን ንፅበ ዘለና ከምቲ ብቐዳማይ ዝበልካዮ ሪፊጂ ግሪን ዘይኮነት ዘላ እታ ብላንክ ዘላ ምምላእ ገዲፋስ ዶ ይመስለካ? ኣይሓዝኩኻን ሶሪ። እቲ ብዝተኻእለ መጠን ኣሕዋት እቲ ላቲን ብጣዕሚ ከቢድ ንኸተንብቦ ማለት እዩ። ትግርኛ እንተገይርኩሞ ወይ ከዓ ክሊር እንግሊሽ ተገይርኩሞ ፀገም ኣይኮነን ክንርድኦ ንኽእል። So whatever it is ሰርቲፋይ እንድሕር ተባሂልካ ንስኻ ኣብታ ናይ ከምታ ዝበልናያ ዝሓለፈ ሰርቲፋይ ዝብል ወረቐት ተሊካ ኮይኑ ንስኻ ቴሌፎንካ ትፅበ ዘለኻ ቴሌፎን ካብ ኬንያ ክድወለካ ማለት እዩ። ሶ ብቐዳማይ ሓንቲ ርእይቶ ባይዘወይ ርኤ እቲ ፌክ እዩ ካብ ኬንያ ዝድውል ኢሚግሬሽን የሎን ኢሎም ፅሒፎም ኣብዚኣ ኣንቢበ ማለት እዩ። ሓበሻ እዩ ኣነ ተመክሮ ኣለኒ ኢልኒ ግን ኖ እሱ ኣይኮነን እቲ ዝብሎ ዘሎ እኳ ክህሉ እንተሃለወ ናይ ሴኩሪቲ ኢሹ ኣሎ ትኽክል እዩ። ኢሚግሬሽን ኮንታክት ኣይገብሩኻን እዩ። እዚ ፕሮሰስ እዚ ግን እዚ ናይ ሬፊጂ AOR ዝበሃልን እዛ ፕሮሰስ እዚኣን ብኬንያ እዮም ዝድውለልኩም። ካብ ኬንያ ደዊሎም እተን ሕቶ መጀመርያ ስምኩም ክጅምሩ ይኽእሉ፣ ስምኩም ዘይክጅምሩ ይኽእሉ። ሚስተር መን ሽሙ፣ ሚስተር ላስት ኔምኩም ክትሕዝቡ ኣለኩም ብዝተኻእለ መጠን። መን ሽምካ እውን ኢሎም ሓትኹም እዮም። ስለዚ እሳ እንድሕር ሰሚዕኩማ ቆፀራ ገይሮም ኣይኮኑን ዝኸዱ። በቃ የረጋግፁ። ኣበይ ኣለኻ፣ መን ኢኻ፣ ኣበይ ትንቕመጥ፣ እዚኣ እዮም ዘረጋግፁ። ኪንኡ ዕለተ ትውልድኻ እውን ከም ዝሓቱ ሓደ ሰብ ድሒሩ ይህብና ኣሎ። ዕለተ ትውልድኻ ከዓ ይሓቱ። ካብ ኣባል ሓንቲ የላን። ኣብ ቀጻሊ ካብዚኣ ንላዕሊ ሰጒምኩም እንተሊኹም ኢንተርቪው ዝገበርዎም ሰባት ተልዮም ከዓ ኣሕዋት ከምቲ ልሙድ ብታሕቲ ረኸቡና ሓበሬታ እንታይ ተባሂሉ ከመይ ነይሩ ኢንተርቪው ብውሽጢ ስደዱልና። ኣስማትኩም ኣይነቃልዕና ዝተመሳሳሊ ከምቲ ኩሉ ሻዕ ንገብሮ ማለት እዩ። ስለዚ ምስ ቀዳሞት ኢና ኮንጉራ ተባሂልና። ያ እዚ ወላ ሓንቲ ገሊኦም I don't know ኣብዚ እንታይ ኢና ክንብል መሰልካ ዋላ ሓቲትናዮም ኢና። ስለምንታይ እዮም ዲሰምበር ወርሒ 12 ኣፕላይ ዝገበሩ፣ ወርሒ 1 ወርሒ 2 ኣፕላይ ዝገበሩ ተፀዊዖም ሰርቲፋይ ተባሂሎም? ስለምንታይ እዚኦም ተዘይተፀውዑ ዝብል ሕቶ ቀሪቡ እዩ። ከምቲ ዝረኣኹሞ እቲ ናቶም ሲስተም ናይቶም ዌልካም ኮርፕ ሲስተም ብዙሕ ብልሽት ገይሩ ነይሩ እዩ። ስቲል ኣይተዓረየ ዘሎ። ከምቲ ዘሪኣኩም ንገሊእኩም ቲክ ኣንቲክ ገለመለ ዘርኢ ኣሎ። ሶ ኣብቲ ሲስተሞም ቁሩብ ምስነ ኣይ ምድናጋራት ፈጢሩሎም ኣሎ። እሱ ድዩ ሽግር ብላይን ብሪጋ ዘይኮዱ ዘለዎም ዋላስ ሓፈሻዊ እቲ ኦፊሰርስ እቲ ሓደ ግሩፕ ተሰልዖ ቅልጡፍ ድዩ ኮይኑ ዝስጉም ዘሎ? We don't know። ኣብዚ ቁሩብ ሕቶ ዝፈጥር እዩ። ገሊኦም ሲ ወርሒ 12 ኣፕላይ ገይሮም ክሳብ ሕጂ ሰርቲፋይ ኣይተባሃሉ፣ ዶኩመንቶም ኣንደር ሪቪው ይገብር። ዋላስ እቲ ዘእተውዎ ዶኩመንት ድዩ ፅፉፍ ዘይኮነ ኮይኑ፣ ማለት ካይዳ ተጠቀምሉ እቲ ኣፕላይ ዝገበርሉ ድዩ ፅቡቅ ዘይኮነ ኮይኑ ሕቶታት ኣለዎ ብዙሕ። ኣንደር ሪቪው ናይ ብዙሓት ስቲል ኣሎ። ሶ እዚኣ ፊገር ኣውት ኣይንገብራና ክንምልሳ እውን ንሕና ኣይንኽእልን ኢና። ዋላ ንሶምን ሓቲትናዮም ክምልሱ ኣይክእሉን እዮም። ምፅባይ ጥራሕ፣ ምክትታል፣ ኢሜልካን ድራፍት ካይትቕየር ንሳ ከዓ ምጥንቃቕን ማለት እዩ። ኦኬ ክንሓልፋ ኢና እዚኣ። ኣብ ኣሜሪካ ዝነብሩ ኣሎ ሓደ እስራኤላዊ ኣብ እስራኤል ከምኡ ገይሩ። ኦ ያ thank you thank you እዮባ። ያ እዛ ቪድዮ እዚኣ ብተኸታተሊ ረኣይዋ። ዋላ ብቀዳማይ ኢልናኩም ኢና ነዚኣ። ኣብ እስራኤል እውን ልክዕ ከምዚ ዓይነት ስራሓት ዝሰርሑ ኣለዉ እዮም ዝብሉ ዘለዉ። ሶ መንእሰያትና ኣሕዋትና ንደልዮም ኢና ካይፈለጡ ካይኣትዉ። That's all። እንዳፈሊጥካ ትገብሮ እንድሕር ኮንካ ፀገም ኣይኮነን። ፈሊጥካ ግን ኣብ ዘይተደለየ ንካይትኸይድ። እዛ ቪድዮ እዚኣ ተመዛሊትኩም ረኣይዋ ፕሊስ ኣሕዋት። ሰላም ደስ በለ። ኣበይ ስቴት ኢኻ ዘለኻ? ግዜ ክትልካ። ኣነ ዝቕመጠሉ ኮሎራዶ፣ ግን እዚ፣ ይቕረታ፣ ኣይሰርሖን እየ ማለት ኣብ ሰዓት እዚ ኣይሰርሕን እየ። ሜይቢ ሕጂ እንታይ ኢና ክንገብር? ሓገዝ ተደሊኹም ናይ ኣፕሊኬሽን ናይ ገለ ናይ ገለ ተሊኹም ግን ብውሽጢ ቴሌፎን ናምበር ክሰደልኩም ይኽእል እየ፣ ክሕግዝኹም ይኽእል እዮም። ንፉዓት ኣለዉ፣ ተመክሮ ዝገበሩ ኣለዉ። ሶፋር ክልተ ሰብ ረኺበ ኣለኹ። ሶ ስደደሎም ደሓን ቴሌፎንና ንሕና ክንሕግዝ ኢና ዝብሉ ኣለዉ። ኣነ ግን ኣይሰርሖን እየ፣ ይቕረታ። በዚኣ ወፂአ እየ ዝምህር። ሕቶ ተሊኩም ግን ኣብዚ ተፅሒፍኩሞ እቲ ሕቶታትኩም ኣብዚ ክንምልሶ ክንፍትን ኢና። Thank you. Thank you. Okay, kindly, I would like to help me. Okay, help me about how to build our, right. Sorry. Welcome, Corp. Last time message you, but I think you haven't cleared my message. እንታይ ይኾን እዚኣ? ሕጂ እውን ኣይሓዝኩኻን። እንታይ how to build or write a story? Oh, እዚኣ መለስ፣ thank you። እንታይ መሲሉ እኮ እዚ፣ I know ሓሊፈ እየ። እዚኣ ነቶም ረፊጂ ትምልከት እያ። ምኽንያቱ ኩሉ ሽኹም ኣሕዋት ኣብዚኣ ካይትዳናገሩ። ኣነ ክሕግዘኩም ኣይኮነን። ዋላ እቲ ዝመልኣልኩም ሰባት ክበኩም ዝብለኩም እውን ንሳቶም እውን ቴክኒካል ክሕግዝኩም ኣይግብኦምን እዩ። ሌጋል ኢና ንዛረብ ዘለና። ሓበሻ ኤዱኬሽን እቲ ቁኑዕ ኣገባብ ኢና ጥራሕ ኣብዚኣ ክንምህር ንኽእል። እቲ ውሽጣዊ ትገብሮ ንዓኹም ምልከት። ንስኻ እንታይ እዩ ኣውፂእካ? ነዚኣ ሕቶ ክትምልስ ኣለካ። ካብ ዓድኻ እንታይ እዩ ኣውፂእካ ዝብል እቲ ረፊጂ ክመልኣልካ ክኽእል ኣሎ። እቲ ረፊጂ እቲ ትገብረሉ ዘለኻ ፕሮሰስ ካብ ዓዱ እንታይ ኣውፂእዎ እዩ? ንሱ ክፅሕፈሉ ተወራቂ። ብትግርኛ ክፅሕፎ ይኽእል እዩ ንሱ፣ ንስኻ ናብ እንግሊሽ ትቕይሮ። ናቱ ሂስትሪ ኢኻ ትገብር ንስኻ። ናትካ ኣይኮንካን ክሬት ትገብር ኣብዚ ኣሕዋት። ሕጂ እሲ ቴክኒካል እቲ ሕጋዊ ማለት እዩ። እቲ ንስኻ ትገብሮ ንዓኻ ማይላኻ ይጥቀም ማለት እዩ። ግን ባዕሉ ፅሒፉ ብትግርኛ ኣነ ተጠቀምኩሉ ሕጂ እንታይ እየ ገይረ? እቶም ፕሮሰስ ዝገብረሎም ብምልኦም ብትግርኛ ፅሒፎሞ። እቶም ልዕሊ ዕድመ ማለት፣ እቶም ትሕቲ ዕድመ ይትሕተትንኻ። ብምልኦም ምስ ሓተትዎ ድሕሪኡ እንታይ ኮይኑ? ዳሰት ናብ እንግሊሽ ተቐይሩ እታ ጉዳይ ሳብሚት ተባሂላ ማለት እዩ። Why she is, hold on. ኣቤት። ያ፣ ላይፍ ኣለኹ። ኣቤት። Okay, bye. Thank you. Okay, sorry guys. So እዚኣ make sure ኣነ ይኮንኩን ዋላ እቶም ቴሌፎን ተሓትኩም ንዝህበኩም እውን ክሕግዝኹም ኣይክእሉን እዮም። ናትኮም ናይቶም ረፊጅስ እንታይ ውፅኦም ካብ ዓዶም? እዚኣ ክምልስዋ ኣለዎ። ናብ ዓዶም እንተተመሊሶም ከ እንታይ ከጋጥሞም ይኽኣሉ? እዚኣ ክምልስዋ ኣለዎ። ከምታ ኩሉ ሻዕ ዝበልናዮ ኣብታ ቪድዮ ዘላ ማለት እዩ። I know ሰጊራያ ኮይነ። Thank you so much and sorry. All right. Let's get it, that. All right. Very helpful. Thank you. Okay, I live in Canada, BC. Thank you. Thank you for appreciate. Thank you. Oh yeah, thanks, Ruth. I am always you power of real estate. Yes, thank you. እቶም agents ብሕልፊ እቶም real estate agents ሓደ መዓልቲ ሩት ክትመፅእ ኢኺ፣ ብዚኣ ክትገልፂ ኢኺ ማለት እዩ። ፕሊስ ኣሕዋት፣ እቲ ንብሎን ንምህሮን ኩሉ ሻዕ ርእይቶ ክትብሉ ደስ ይብለና እዩ። ሜይቢ ዝረኣየኩም ንዓኹም ትውስኽሉ ኣሎ ወይ እውን ጌጋታት ሓበሬታት እንድሕር ዝመሓላለፍ ኮይኑ እውን እዚ በዚ እዚ ይመስል እንተኢልኩምና እውን thank you so much. So one day you will be here. እዚ agents ኣብ ተስተጋግየ እንተ ኣብ ሎስ ኣንጀለስ እንተ ኣብ ካሊፎርኒያ ኮይና ትሰርሕ እያ። So one day she is gonna come and thank you. Okay, ኣብ ኬንያ ዘለዉ ሰርቲፋይ ዝኾኑ ኣለዉ ዶ? Yes. Yes. ካብ ኬንያ ሰርቲፋይ ኮይኖም ዝተደወሎም እውን oh, sorry, let me ክመልሳ። ኣብ ኬንያ ዘለዉ ሰርቲፋይ I don't know። ይቕረታ። ካብ ኬንያ ይድውሉ ኣለዉ። ኣብ ኡጋንዳን ኣብ ኢትዮጵያን so far ኣነ ዝፈልጦ ኣሎ። ኣነ ናይ ኬንያ ዘለዉ ግን ኣይፈለጥኩን፣ ግን it's okay ህልው ይኾኑ maybe, I don't know. All right, thank you ነቲ ሓበሬታኻ። Thanks for the information about this UNHCR documents. I have a daughter, okay, 6 months old. She doesn't have a refugee. Yeah, thank you. ኣንተ መመሊሰ እየ ነዚኣ። ጓልካ ጓል 6 ወርሒ ዶክመንት ኣየድልያን እዩ። As long as ኣደ ወይ ኣቦ እንድሕር ኢንፎርሜሽን ኣለካ ኮይኑ ንስኻ ብ UNHCR ሬጅስተር ኮንካ በቲ ናትካ ጌርካ ክትጥቀመላ። ግርም፣ thank you። ሰላም ሓወይ፣ ናይ ሱዳን ወረቐት ፍሉይ ሕጂ ግን ናብ ካምፓላ። እዛ ሕቶ እዚኣ ኣሕዋት ክንደይ ግዜ ተዘራሪብና ኣላ ኢና። ሓደሽቲ ብዙሓት ስለ ትመፁ ኢኹም ትሓቱ ዘለኹም፣ ናይ ግድና ንሕና ክንደግሞ። እተን ዘይፍቀደን ሃገራት ከም ሱዳን በል ኣብ ሊብያ ዘለኹም ንስኻትኩም እዞም ኣብዚ ትነብሩ ናብ ኡጋንዳ ድዩ ናብ ካልእ ኢትዮጵያ ድዩ ሙቭ ጌርኩም እንተሊኹም ናትኩም ናይቲ ኤክሰፕሽን ዝብል ኢሜል ጥራሕ ኢኹም ክትሰድሎም ትኽእሉ። ብኣ ጥራሕ እያ ትፍታሕ። እዛ ፍታሕ እዚኣ እውን ብዙሕ ዝረኸቡላ ኣነ ውፅኢት ኣይረኣኹላን። So ናትኩም I don't know what to say. I don't know what to say. I'm sorry. በቃ እዛ ሕቶ እዚኣ ጠቕላላ ካብዚ ዘይተመለሰት እያ። ንስኻ ናይ ሱዳን እንድሕር ኮይኑ ረፊጅካ ካብ ሱዳን ናብ ኡጋንዳ ሙቭ እንድሕር ጌርካ ኣሊኻ እዚኣ ክትምልስዋ ኣይከኣሉን። ናብ ኤክሰፕሽን ኢሜል ግበሩና እዮም ኢሎም። እታ ኢሜል ተደሊኹም ኣሕዋት ብውሽጢ ርኸቡኒ፣ ኤገን ክሰዳ እየ እታ ኢሜል ማለት እዩ። ሕጂ እኳ የላን ምሳይ ኣብ ዝቐረባ ግን ክረኽባ እየ ድሓን። Perfect. ሰማዓሪ፣ thank you. ሓንቲ መዓልቲ ባ ምስ ፊደል። Oh yeah. Great information. Thank you. Great, great explanation. Thanks. Detail. Continue. Okay, thank you, thank you, thank you. Nice music. Okay, thank you. እሞ ሓሙሽተ ደስ በለ ገብርኤል እንታይ እዩ ዝብል ዘሎ? እሞ ብ500 ክሰርሕሉ ሓደ ኣብ ኣውሮራ ኣሎ እሞ እስኪ ምልኣሉ። ግዜ የብለይ እንዳኣልካ ክትብልኻ እምበር ፍሉጥ እዩ እኮ መሊስካ። ደስ ዓርከይ፣ ደስ ክብሩኽ። Thank you። ኣነ እንድሕር ግዜ የብለይ እንድሕር ዘይመልእ ኮይነ ፈሊጥካ። Anyway, thank you. So thank you so much about the good. Hi ደስ በለ፣ does a child needs to have a refugee card? Well, እንተልዎም yes ክህልዎም፣ of course it should have it። እንተዘይብሎም ግን still ከም ዘይብሎም ክመልኡ ይኽእሉ እዮም። That's the same ሕቶ እዚኣ ትመፅእ እዛ። The Welcome Corps application for asks for refugee card for a child. Please help me on how to deal with it. እንተሊካ ኮይኑ ሳብሚት ግበሮ። እንተዘይብሉ ኮይኑ እቲ ቻይልድ ወይ ከዓ እቲ ህፃን እቲ ቆልዓ ንብሎ ዘለና ግን ብናይ ወለዱ በቲ ናይ ኣቦኡ ድዩ በቲ ናይ ኣዲኡ ጌርካ ንሱ ናቱ ዶክመንት ኢኻ ተእቱ፣ ብኣ ጌርካ ክትሓልፋ ትኽእል ኢኻ። ኦኬ፣ ንዓይ ትደርፈለይ ሙሉእ ሽም ለኣኸለይ ፕሊስ። ኦ ናይቲ ደራፋይ ሙሉእ ሽም ለኣኸለይ ኣየናይ ኢኹም? ኦኬ እሺ፣ thank you። ካብ ሊብያ፣ ናይ ሊብያ ልክዕ ስቲል ከም ናይ ሱዳን እያ። ሶሪ። ሰላም መምህር፣ ኣብ ኢትዮጵያ ኣላ ሓፍተይ፣ ንሳ ሰብኣያን ሬጅስትሬሽን ካርድ ኣለዎም፣ ወዶም ግን የብሉን። ወዲ 2 ዓመት እዩ። እንታይ ክንገብር? ያ፣ you're eligible። ሓደ ሰብ እውን መሊሱ ኢልካ ኣሎ ብዚኣ ንህልካ። Thank you, thank you። እቶም ገሊእኩም ፕሊስ ነዚ እንድሕር መሊስኩም እያ ኪፕ ኮሽን ራብዓይ ሓምሻይ ዝሕቶ እዚኣ ማለት እዩ። የስ፣ እቲ ቆልዓ እውን ይምልከቶ እዩ ኣፕላይ ክገብር በቶም ናይ ስድሩ ማለት እዩ። ሰላም መምህር፣ መጀመርያ ብዙሕ የመስግነካ ነቲ ኩሉ ትገብሮ። ኦኬ ሓገዝ። ነቲ ሓንቲ ሕቶ ኣላትኒ፣ ስፖንሰር ንክገብረሎም ኣብቲ ናይ ሬጅስትሬሽን ካርድ ናይ ቅድሚ ሲንግል እዩ ዝብል፣ ሕጂ ግን ሓዳር ኣለዎም፣ እንታይ ክንበሎ? Yeah, that's a good question። ሕጂ it doesn't matter፣ ሲንግል እንተኮይኑ ሲንግል ክትብሎ ትኽእሉ፣ ሜሪድ እንተኮይኑ ሜሪድ ኢልኩም ኣለኹም። ኣይ ኣብዚ ሽግር የለን። መን እዩ ሰብኣያ ዶኩመንት ናቱ ገለልካ ስለ ዘይትሕተት no፣ እታ ዘለዋ ስታቱስ ሸዓ ኣብታ በፂሕዋ ዘሎ ስታቱስ ኩም ተእትዉ። እቲ ኣፕሊኬሽን ክትገብርዋ ዘለኹም እንድሕር ሰብ ዝተመርዒ ኣሎ ተመርዒ ኢልኩም ትሓልፎ ማለት እዩ። ምንም ምምርዓው ከዓ ካብ ማንም ዘትርፎ ስለ ዘይኮነ ማለት እዩ። ተመርዒኡ ናይቲ ሓበሬታ ኣብቲ ኣፕሊኬሽኑ ናይቲ ሓበሬታ ተመርዒዎ ዘሎ ሰበይቲ ተመርዒዎ ዘሎ ሰብኣይ ስለ ዘይሓተኩም ናቱ እውን ኣይተእትዎን ኢኻ። So yes, you have to go። ኩሉ ሻዕ ንምንታይ ይመስልኩም እዚኣ ሒዝዋ እዛ ነጥቢ ኣሕዋት? ተመርዒ እንድሕር ኮይኑ ተመርዒ ኢልካ እንድሕር መሊከ ሜይቢ ግን ትሕቲ ብወለዶም ስፖንሰር ዝግበሩ ኣይኮኑ ኣሕዋት። እቲ ናይ ኢሚግሬሽን ሎ ብዙሕ እዩ ዘሎ። ብወለዶም እንድሕር ስፖንሰር ንኣብነት ቆልዓኻ ጓልካ ጓል 21 ዓመት እንድሕር ኣልያ ተተመርዕያ ንስኻ እንድሕር ትገብረላ ኣሊኻ ብናትካ ኣብ ትሕተኻ ኮንካ ማለት እዩ፣ ተተመርዕያ ኣይምልከታን እዩ እዚ ጉዳይ። ብናታ ትገብር ተልያ ንሳ ግን እንተተመርዕያ ሽግር የብሉን፣ ተመርዕያ ብምርዓዋ ኣየትርፋን እዩ ካብዚ ጉዳይ እዚ። So ክትመልኦ ኣለካ። ምክንያቱ ናብዚ መፅያ እውን ከም ተመርዓወት ከም ተበለት ፕሮሰስ ክትገብረሉ እያ። ኣብዚ ዓዲ ብሰላም እንድሕር ኣትያ within 2 years ይኸውን ሰብኣያ ከተምፅእ እያ። ስለዚ ኣብ ዳታ ክትኣቱ ኣገዳሲት እዩ ማለት እዩ። Thank you, thank you። ወንድሜ ቋንቋ ትግርኛ ለመዳቸው። ኦኬ ሶሪ። ያ እዚ ኣምሓርኛ ጥይተይ እንዳ ንዓይ ይቅረታ። Thank you። ብትቦ ሓበሬታ ብልቢ ነመስግን። ኣብ ክንደይ ተደዊልዎም? ኣብ ኣንጎላ ከይደ ዓርከይ ተቐቢሉ እርከይ ተቐቢሉ ግን ገይሾ ኣሎ ኢሎሞ ድሕሪኡ ግማ ኦ ዋል እቶም ዝደጋግሙ ዝድውሎም ዳርጋ ከም ዝረኣኹም ንሓደ ሰብ ሓሙሽተ ግዜ ደዊሎም፣ ንካልእ ሰባት ከዓ ኣብ ሰሙን ኣብ ሰሙን ዝደወሉሎም ኣለዉ። ስለዚ ሰሉስ ደዊሎም ሲ ኣብታ ኣናዘር ሰሉስ ደዊሎም ኣለዉ። ስለዚ ሰብ እዚ እንድሕር ዘየልዮ ገሺ ኣሎ ኮይኑ ተደዊሎ በቶም ኬንያ እንድሕር ዘይረኽብዎ ኮይኖም ማስት ክረኽብዎ ከም ዘለዎም ክትገብሩ ክትክእሉ ኣለኩም። ኣይ በቃ ኣብ ውሽጢ ሰሙን ሲ ይደጋግሙ እዮም። Five times ዝደወሉሎም ሰባት ኣለዉ ማለት እዩ። ስለዚ ካይተሓልፈኩም እዚኣ ተጠንቀቁ። ሰላም ደስ በለ ሓወይ፣ ኩሉ ፕሮግራምካ መሃርን ሓጋዝን እዩ። Thank you፣ ክብረት ይሃበልና። እሞ ናብ ሕንታይ ክኣቱ፣ ሕቶ ኣብ ደቡብ ሱዳን ኡጋንዳን ንነብር ንክልቴና ሓደ ግሩፕ? No, no። ተኽሊኖ ንስኻ ኣብ ደቡብ ሱዳን ዘለዉ ኣብ ደቡብ ሱዳን ጥራሕ ሓደ ግሩፕ ዝገብር እቲ ክገብር ዝኽእል ማለት እዩ። ስለዚ ደቡብ ሱዳን ከዓ ሪፓብሊክ ኦፍ ሱዳን እያ ትበሃል ኣሕዋት፣ ትሕዝዋ ዘለሃኩም። So ኣብ እንድሕር ኣብ ኡጋንዳ ተለዩ ኮይና ሓደ ግሩፕ ናብ ኡጋንዳ ጥራሕ ክኸይድ ዘሎ። እንታይ እያ ትብል እታ ሕጊ? እቶም ዝግበሮም ፕሮሰስ ኣብ ሓደ ዓዲ ዝቕመጡ ክኾኑ ኣለዎም፣ ኢቭን ከማን ሓደ ሃውስሆልድ ክኾኑ ኣለዎም እዩ። ስለዚ no፣ ኣብ ክልተ ክትገብር ኣይትኽእልን ኢኻ። ኣብ ደቡብ ሱዳን ዘለዉ ጥራሕ እዮም ደቡብ ሱዳን ክገብሩ ዝኽእሉ፣ ዘን ሽዑ ናብ ኡጋንዳ ኣብ ካልኣይ ክወፅኡ ይኽእሉ። ኦኬ ካልእ ኣፕሊኬሽን ሳብሚት ኮይኑ ኣንደር ሪቪው ኣሎ። እዚ ከዓ ካብ ክልተ ሃገር ኣይቅበሉን ዝብል። ኦ ማይ ጋድነስ። ኦኬ፣ እዚ ብኸመይ ከስተኻኸል ይኽእል? ኦልሬዲ ኣፕላይ ጌርካ እንድሕር ኮንካ ተኽሊት፣ ኦኬ፣ ናብ ደቡብ ሱዳን ዘሎ ናብ ኡጋንዳ ዘለዉ ሰባት ኣፕላይ እንድሕር ጌርካ ኮንካ ኣለኻ ኮንካ ኣንደር ሪቪው ይብል እንድሕር ኣልዩ፣ I don't know what they say፣ እንታይ ኢሎም ክምልሱ እዮም ክንፅበያ ኢና ማለት እዩ። ሶ ንስኻ ዝኾነ ኦዲት ጌርካ ክትቅይር ኣይትኽእልን ሕጂ፣ ምንም የለን። ስለዚ ኦፍ ኮርስ ካብ ኬንያ ክድውሉ ከለዉ እቲ ፕራይማሪ ኮንታክት ኣበይ ዘሎ? ፕራይማሪ ኮንታክት እንድሕር ኣብ ደቡብ ሱዳን ኣሎ ኮይኑ ናብ ደቡብ ሱዳን ጥራሕ እዮም ክድውሉ ዝኽእሉ። ንዑ ኣብኡ እዮም ኢንተርቪው ይገብሩ። ኢንተርቪው ይገብሩልኩም ከለዉ እቲ ሰብ እሱ እቲ ኣብ ኡጋንዳ ዘሎ ኣብኡ ክመፅእ ይኽእል ድዩ? ኣብኡ ዶ ይነብር? ወረቀቱ ናቱ ድዩ? Make sure that። ምክንያቱ ብሰንኪ ንሱ ክልተ ዶኩመንት እንተኮይና ንዛረብ ዘለና ናብ ደቡብ ሱዳን ደኣ ይሃለዉ እምበር ከም መገሻ ኣብ ኡጋንዳ ክፀንሑ ይኽእሉ እዮም። ግን ወረቃቂቶም ብደቡብ ሱዳን ድሕሪ ኣፕላይ ጌርካሎም ፀገም ኣይኮነን፣ ክምለሱ ኣለዎም ማለት እዩ ነዛ ጉዳይ ክብሉ። ኪንኡ ግን ብናይ ደቡብ ሱዳን ኣፕላይ ጌርካሎም ኣለኻ ካልእ ግሩፕ፣ ብናይ ኡጋንዳ ከዓ ካልእ ግሩፕ እንድሕር ኣፕላይ ተገይርዎም ኣልዩ እሞ ከዓ ኣንደር ሪቪው እንድሕር ኣልዩ፣ ኖ፣ ብጣዕሚ እዚኣ ትሪክ ክትፈጥር እያ። ስለዚ እዛ ነጥበይ ግን ምናልባት ናይ ደቡብ ሱዳን ጥራይ ድዩ ወይ ከዓ ናይ ኡጋንዳ ጥራይ ወረቐት ተልዎም ግን እቲ ገይሹ ዘሎ እቲ ወፂኡ ዘሎ ሰብ ክምለስ ክኽእል ኣለዎ ማለት። ክምለስ ክብል ከለኹ ሕጂ ዘምልስ የብሉን፣ ጉዳዩ የሳልጥ ክኽእል እዩ። ምስ ተደወለ ብኬንያ ምስ ተደወሎ ገለመለ ካብኡ ክምለስ ይኽእል ማለት እዩ። ነቲ ጉዳይ ክከታተሎ ካብ ኬንያ እንድሕር ደዊሎም ሲ ክንደይ እንተደዊሎም ኣረጋጊፆም ኣበይ ምህላውካን ኣድራሻኻን እንድሕር ፈሊጦም ሲ ክንደይ ይወስዱ ግዜ we don't know፣ ንሳ ንሪኣ ኢና። ምናልባት ነዚኣ ሰጊርኩም ተደወለኩም ተልዩ ኣብ ታሕቲ ርኸቡና፣ ኣብ ውሽጢ ርኸቡና ማለት እታ ግዜ ክንሪኣ ስለ ደለና ኢና። ግን ንስኻ very important question ኣልዒልካ ዘለኻ፣ be careful። ምናልባት ኣንታ ፕራይማሪ ኮንታክት እንተኾንካ ንስኻ እንተኾንካ ዝድወለካ ከዓ ኣበይ ኣታ ሴት ኣፕ ኮይና ዘላ? እቶም ረፊጂ ካስ ኣበይ ጌርካ ኢኻ ኣፕሊኬሽን ዝመልኣስ ኣበይ ናይ ሴት ኣፕ ገይርዋ? Please be careful። ተኽለ እዚኣ ብጣዕሚ ዳግማይ ክትሕዝዋ ይደልየኩም ማለት እዩ። Hey bro, okay. Yeah, you're doing good job. Thank you, thank you. I have submitted an application. Later on, I checked the status. It's shown me green highlighted with check on a draft section, blue highlighted the submitted section. I know they don't review it yet, but because nothing showed me there, and then is there shows everybody after submitted? Yes, on the refugee claim. Yeah. እዚኣ ኖርማል መፅያ ዘላ ኣብታ ናይ refugee claim section added boxes ወሲኾም ስለ ዘለዉ እያ። እዚኣ ተሓዳሽ ገይሮማ ዘለዉ እያ። ኣብዚኣ ብምልክዓ ናታ ብቪድዮን ስርሕያ። So you don't have to worry ብዛዕባ እዚኣ ሽግር ዝበሃል ኣየድለየካን እዩ። ምክንያቱ እታ refugee claim ትብል ዘላ ሓደ ክልተ ቅጥዒ ወሲኾምላ ኣለዉ። ንሳ ነቶም ብህጂ ኣፕላይ ትገብሩ ከምታ ትማሊ ዝበልናዮ ነታ refugee claim ኣሕዋት ካየፃፈፍኩም ካየፃረኹም ኣብኣ ዝኾነ ፖይንታት ተእቲኹም ንሳ እውን ኦዲት ኣይትገብርን እያ። ብጣዕሚ እያ ተኣበካ፣ ኦዲት ክትገብር ኣይትኽእልና። So make sure ኣብኣ ተእትዋ ፉል ውድእ ዝኾነ ሓሳብኩም ተእትዉ። ስቲል እቲ ሲስቴሞም ቁሩብ ሽግር ይፈጥር እዩ። So እዚኣ ሓንቲ ሰብ ኣብዚኣ ኣላ፣ ድሓን ሓደ መዓልቲ ሒዘያ ክመፅእ እየ። ነዚ ቴሌፎን ዝረሳዕኩም ኢሜል ተባላሸውኩም ገለመለ ከመይ ገይራ ናይ ባዕላ ኤዲት ገይራ ከም ዝሰርሓታ ኣላ። ንሳ ክሰርሓ እየ፣ ኣጋጣሚ ኣብ ገዛ ስለ ዘለኹ ወፅየ ስለ ዘለኹ ጥራሕ እምበር እቶም ቴሌፎንኩም ተባላሸወ ቴሌፎን ክትዕርዩ ትደልዩ ወይ እውን ኢሜል ክትዕርዩ ትደልዩ ካልእ ካልእ ኮታስ ዝኾነ ነገር ተባላሸወ ሰብ ክትውስኽ ኣይኮንኩም ዘለኹ ኣሕዋት። ገለ ስፐሊንግ ኤረር ካልእ ካልእ ዘጋጠመኩም ብውሽጢ ስፐሊንግ ኤረር ኣጋጢሙኒ ወይ ከዓ ቴሌፎን ኣጋጢሙኒ ኢልኩም ርኸቡኒ። እንታይ ኢና ክንገብራ ንዓ ምስ ነዛ ሰብ እዚኣ ደዊልና ብዙም ከነምፃ ኢና። ንሳ ባዕላ ቴክኒካል ባዕላ ዝፈጠረቶ ባይ ዘ ወይ ክሪኤቲቭ ገይራ ዝፈጠረቶ እዩ። ፋይንድ ኣውት ገይራ ኣላ፣ ሓደ ሶሉሽን ረኺባትልና ኣላ ማለት እዩ። ንሶም እውን እቶም ዌልካም ኮር ሓቲትናዮም እኳ ሓንቲ ክገብሩ ኣይከኣሉን። So ንሳ ብዙም ገይራ ክትቀርብ ፍቃደኛ እያ። ነዚኣ ክትሕግዝ እያ ማለት እዩ። ግን ክትሕውሱ ሓሳብ ክትሕውሱ ካልእ ካልእ ኣይኮነን። እቲ ገለ ኤረር ተጋጢሙ ሰዲድኩም እንተለኹም ብጌጋታት ማለት እዩ። ናይ ባዕላ ከምኡ ገይራ ዕርያ እያ። So እቲ ስቴፕስ ንዓይ ነጊራትኒ ኣላ። I don't think so ኣብዚ ክምህረሉ ብዙሕ ተኣሽሙ ኣይኮነን። ምክንያቱ ቁርብ ለል ሃይ ኣድቫንስ ነገር እዩ። So ምክንያቱ ብኡ ዝመፅእ እውን እቲ ከምኡ ክንገብሮ ኸውን ፍቃደኛ ሃድና ኣይኮናን እውን ሕቶ ስለ ዝፈጥር፣ ግን ፐርሰናል ዘጋጠመኩም ብውሽጢ መርኾምና ነዛ ጉዳይ እዚኣ ፊክስ ክንገብራ ክንፍትን ኢና። Thank you። እዚ ክብል ከለኹ ግን ሰብ ክትውስኽ ተደሊኻ፣ ሰብ ከተውፅእ ተደሊኻ፣ ሰብ ኖ፣ እሱ ኣይኮነን ዘለኹ። ገለ ናይ ቴሌፎን፣ ናይ ኢሜል፣ ናይ ገለ ስፐሊንግ ኤረር እዩ ዘለኹ። ከምስታት ተልዩ ክንሪኣ ንኽእል ኢና። ኦኬ፣ ሃሎ ደስ ሓውና። ኦኬ፣ ክሓተካ ደልየ ዘለኹ ናተይ ካብ ዝገብሮ ወርሕን ገለን፣ ያ፣ ሶሪ፣ ኣይ ብጣዕሚ ያ ነዊሕ ወሲዱሉ ናይ ገሊኡ። So nothing we can say። በቃ እዚኣ ኣይተዓረየትን፣ ይቕረታ። Hi teacher, okay, thank you. I would like to ask you about something. I want to sponsor my sister. Okay, she lives in Addis Ababa and she has an UNHCR documents that was registered before the 2020, but her husband lives in Europe. So can I sponsor? ያ፣ ሽግር የብሉን። ሰብኣያ ኣብ ኢሮብ ይሃሉ፣ ዋላ ኣብ ኢሮብ ጥራይ ዘይኮነ ዋላ ኣብ ኣሜሪካ ይሃሉ ሰብኣያ። So ያ፣ ስፖንሰር ዋላ ይግበረላ፣ ዋላ ይጀምረላ፣ ዋላ ኣብ ኣሜሪካ ይሃሉ፣ ንስኻ በቲ ናይ ወልካም ኮርፕ ጥራይ ከምታ ትብላ ዘለኻ እቲ ቅጥዕታት ናይ UNHCR ክህልዋ ኣለዎ። ኣብ ሬፊጂ፣ ናይ ሬፊጂ እቲ ንብሎ ዘለና እቲ ሕግታት ጥራይ ከተማልእ ኣለዋ እምበር ያ ክትገብረላ ትኽእል ኢኻ። Yes, thank you. Okay, Tigrayans love USA. Okay, what about in Addis Ababa, Ethiopia? We asked to tell us about the Addis Ababa, about the commercial real estate. Oh, yeah, that's a good question. እዚኣ ናብ ክገድፋ እየ፣ ናብ ካሕሳይ ሒዘያ ዝኸይድ ሕቶ እያ። ብዛዕባ ኣብ ኣዲስ ኣበባ ዘሎ ሪል እስቴት ክሓተ እየ ንካሕሳይ። እዚኣ ክገድፋ እየ፣ ኖቲፋይ ኣይገብራን እየ፣ ክሰግራ እየ። ምክንያቱ ሜይቢ ኣነ ፍሉጥ የብለይ ናይ ኣዲስ ኣበባ ሪል እስቴት። ንሱ ጥራሕ እዩ ክምልሳ ዝኽእል። ንሱ እንተዘየሊ ግን ሓደ ሪአ ኣለኹ፣ ብቀዳማይ እውን ኣብታ ኮመንት ፅሒፉ። Yeah, let me leave that. I think so ኣብ ትግራይ ኣብ ኣዲስ ኣበባ ኣሎ፣ ክረኽቦ ክፍትን እየ። ንዕኡ እውን ካሕሳይ ክምልሳ እዩ ድሓን ሕቶኻ። Alright. How can I invest and insure my money in case, okay, this happen? No, it's just trust will. Yeah, እሱ ችግር የለን። እንድሕርሲ ዕድመ ንስኻ እንድሕር ገንዘብካ ኣብ ኢንቨስት እንተልዩ ማለት ሞት እንድሕር ኣጋጢሙ ወራሲኻ ካልኻ will and trust ትበሃል ኣሎ ኣሕዋት። I don't know፣ ምሂርናዮ ዶ ኣብዚ ኣይመሃርናዮን። ቅድሚ ሕጂ እውን ሓትዎ ነይሮም፣ ኣይመሃርናዮን እባ ከመይ ጌርካ ዝምላእ። ንሱ very easy። ኣብቲ ጎረባብትኹም ዘሎ ሲ ንስኻ እንድሕር ዝኾነ ኣሰት ተሊካ፣ ሲንግል ድሕር ኮንካ ንበሎ፣ እንድሕር ኢንቨስተር ድኻ ካልእ ካልእ ድኻ ተመሓላልፎ ስድራ ክህልወካ ኣለዎ። ኣብቲ ዘለኻዮ ዓዲ ቤተሰብ ድዩ ዋላ ደቅኻ እንተልዮም፣ ሰበይትኻ እንተልያ ሰበይትኻ ንዓኻ፣ ንስኻ ከዓ ንሰበይትኻ ማለት እዩ። እቲ will and trust ዝበሃል ኣሎ። እዚ ቪድዮ ከምፅእ ኣለኒ፣ እዚኣ ረሲዐ ቅድሚ ሕጂ ለሳ forget that። Damn it. Okay፣ ንማንም ግን ነዛ ሕቶ እዚኣ ክምልሳ እንድሕር ኮይነ፣ ንስኻ ኣነ ንኣብነት ኣይግበሮ ሞት እንተጋጢሙኒ ንሰበይተይ ሓበሬታ ኣሕሊፈላ ክፀንሕ ኣለኒ ማለት ክፍርመላ ኣለኒ። ኣነ ወራሲተይ ንሳ ምዃነ፣ ናተይ ብስመይ ዘሎ ድዩ ገለ ዘሎ ድዩ ዋላ ካልእ ዘሎ ድዩ፣ ንሳ ኣሎ will and trust ዝበሃል ኣሎ። ድሓር ኮለዳ የድልየካን ቤት ፍርድን ገለን እምበር ሰበይትኻ እንድሕር ኮይና ክትወርሳ እያ፣ ክትወስዳ እያ። እቲ ዘለካ ኢንቨስትመንት ድዩ ገለገለ ኩሉ ዘለካ ብስምካ ማለት እዩ። ግን ሜክ ሹር ምስ ሰበይትኹም ድዩ ምስ ሰብኣይኩም ድዩ እቲ ዘለኩም ኢንቨስትመንት ተሓቢእኩም ገለገለ ትገብርዎ ተፀኒሕኩም ሞት ተጋጢሙ it's done፣ ክትረኽቦ እውን ትኽእል ኢኻ። So እዚታት ሜክ ሹር ኩሉ ሊስት ግበረሉ። ኢንሹራንስ ኣለካ ድዩ ስኻ፣ ላይፍ ኢንሹራንስ ኣለካ ድዩ፣ እንታይ ዓይነት ኢንቨስትመንት ኣለካ፣ እንታይ ኣለካ ብፅሑፍ ብዶኩመንት ኣብ ገዛኻ ኮፍ ክብል ኩሉ ሻዕ ፅቡቅ እዩ። ኩልኻ ትፈልጦ ሰብኣይን ሰበይትን ማለት እዩ። ደቅኻ 18 ዕድመኦም ንላዕሊ ድሕር ኮይኖም እውን ኢንቮልቭ ተገይርካ ተገዳሲ እዩ። ንምንታይ እዩ? ንሳቶም ከተእትዎም ትኽእል ኢኻ። ንዓኻ ዝኾነ ነገር ተጋጢሙካ ሲ ንሱ ኣሎ እታ ዶኩመንት ሒዝዋ ናብ ኦልሬዲ ግቡኦ እዩ። ንስኻ እንድሕር ሓሊፍካ እታ ሰበይቲ ኩለን ብኣኻ ዘለዋ ክመፃ እየን። Even though ብዘይ will and trust ዋላ ከይድካ ኮርት ከይድካ ቤት ፍርዲ ከይድካ ዳ ርኸቦ እምበር ኮለል ኣለዎ። እሱ ጠበቃ ኣድልየካ እዩ፣ ካልእ ካልእ ከድልየካ እዩ። ብዙሕ ኮምፕሊኬትድ ኣለዎ። ብሕልፊ ኣሰትካ ዕብይ ዝበለ እንድሕር ኮይኑ። So easy will and trust ትበሃል ኣላ። ንሳ ከርእየኩም ሓደ መዓልቲ ብዚ ከምፃ እያ ክመርሃየ። ኣብ ኩሉ ዓዲ እያ እሳ። ኣብ ኤውሮጳ ንበር፣ ኣብ ኣውስትራልያ ንበር፣ ኣብ ካናዳ ንበር፣ እዚ will and trust ኩሉ ዝኾነ ፋይናንሻል ዝምህር ሰብ ይፈልጦ እዩ ማለት እዩ። ኣብቶም ኣካውንታንት ገለ መለ ክትገብርዎ ትኽእሉ። ጀስት ሓደ ፔጅ ገጽ እዩ። ምልእ ምልእ ኣቢልካ ሰይቭድ ይኸውን። ኣነ ከምዚ እንተኮይነ ከተብል እያ፣ ንሳ ከምዚ እንተኮይና ከምዚ ከብል እያ። ደቅኻ ካብ ልዕሊ 18 ዓመት ተልዮም ከተእትዎም ትኽእላ። Very good question, very important. እስከ ነቶም ዝተደወሎም ጽቡቕ ጌርካ ኣረጋግጸልና። ካብ ሪሜል ንላዕሊ ከመይ ገይሮም ብቴሌፎን ገይሮም፣ I don't know፣ ኣይ እስኪ እንድዒ ኣይሓዝኩኻን። Anyway፣ እቶም ተደወሎም ነጊሮምና። ፕሊስ ብዝተኻእለ መጠን ኣሕዋት ተተኻኢሉ ወይ ብትግርኛ ወይ ብእንግሊሽ። እዚኣስ ኣብዚኣስ እንታይ እያ ትበላ? ረማይል ኢሜል ማለት ዶ ትኸውን? ይቕረታ፣ ተመለስ እንድሕር ኣሊኻ ኣብዚ ተመለስ ኣኻ ድሓን። ስለዚ ተገዳስነትካ ነዊሕ ሓበሬታኻን ነመስግነካ። ሕቶይ ኣብ መንጎ ስድራ ቤታት ስደተኛታት ውልቀ ሰባትን ሰርቲፋይል ንምባል ብመጠን ዝወስድ ግዜ ይፈላለ ዶ ይኸውን? Good question. Yeah, that's a good one. ማለት ብዝሒ ክንደይ ሰብ ኣፕላይ ጌርካን ውሕድን ብዙሕን ተረዲኣ ሕቶኻ ማለት ከማይ ኣብ መንጎ ስድራ ቤታትን ብዓድታት የብልዎ እዮም። ሕጂ ንኣብነት ላይክ ሰርቲፋይ ናይ ኢትዮጵያን ናይ ኡጋንዳን ገለመለ ከምኡ ኢላትን ነራ ቅድሚ ሕጂ። ሜይቢ ኣብ ኡጋንዳ ዘለዉ ሰርቲፋይ ዝገበርዎም ክህሉ ክእሉ፣ ኣብ ኢትዮጵያ ዘለዉ ክዝሕሉ ይኽእሉ። ክንኡ ግን ኣብ መንጎ ስድራ ቤታት ፍልልይ ኣሎ። ኣነ 10 ስድራ ቤት ዝገበሩ ሰርቲፋይ ተባሃሉ ሰባት ትፈልጥ መሊኦም። ሓደ ስድራ ቤት ወይ ከዓ ሓደ ውልቀ ሰባት ክልተ ዝገበሩ ከዓ ሰርቲፋይ ዝገበሩ ይፈልጥ። ከምኡውን ኣንፃሩ ዘይገበሩ ከዓ ኣለዉ። ሶ ኣይ እዚኣን ኣይ ዶንት ኖ ማለት ዩዥዋሊ ሪጋ እንዲ ክኸውን ዘለዎ ግን ኣይ ዶንት ኖ። ብቀዳማይ ከማን ኣብዚኣ ሓንቲ ሓፍትና ዝፈልጣ እያ ፅቡቅ ገይረ ብጣዕሚ እንትከታተለ 4000 ይኮን ሰርቲፋይ ገይሮም ኢላ ፅሒፋ ነይራ ኣብ ዝሓለፈ ማለት። ኦኬ። ማይ ላይፍ ኣለኹ ዶ? ምክንያቱ ብድሕሪ ቴሌፎን ብደገ ተደዊሉስ ፍርሃካ እዩ፣ ኣስጋኣካ እዩ፣ ሕማቅ። ስማዕ ኣለኹ ፅቡቅ ምሽ? Thank you. All right. እስራኤል ኣሕዋት፣ ናይ እስራኤል ሓንቲ ነገር ኢልና ኢና። እስራኤል ዘለኹም ኣብኣ ክትሕዝዋ ዝግባኣኩም ነጥቢ ኣላ። እንታይ እዩ ዝብል መሲልኩም ኣብዚ? ንስኻ ከም ስደተኛ እቲ መንግስቲ ዋላ እቲ መንግስቲ እስራኤል ሲ ዋላ ኣይሃብኩም ኣፕሩቭ ዳ ኣይበልኩም እምበር ከም ስደተኛ ከ ንዓኹም መዝጊብኩም ዶ? ሓደ ወይ ከዓ UNHCR ተመዝጊብኩም። እቶም UNHCR ተመዝገበኩም ሽግር የብለን፣ ይምልከተኩም ይብለ። ንዓኹም እቲ መንግስቲ እስራኤል ሲ ከም ስደተኛታት ዋላ ኣይቅበልኩም እምበር ከም ስደተኛታት እንተመዝጊብኩምን ይምልከተኩም። ክመልሳ ነዚኣ ኣሕዋት ናይ እስራኤል ብዙሕ ኮምፕሊኬት ኣላ። ኣይ ኖ ክልተ ሰባት የፃፍፍዋ ኣለዉ ነዛ ጉዳይ ካብ ቤት ፅሕፈት ወረቐት ኣምፂኦም ብዙሕ ነገር ይኸዱ ኣለዉ። ሶፋር ማለት ዋን ቱ ዋን ፐርሰን ይረኽቡ ኣለዉ። ናቶም እንተሰሊጣ ክንሪኣ ኢና። እዚኣ ኤሊጂቢሊቲ ትብል፣ እዚኣ ክትሕዝዋ ደስ ይብለኒ። ኣብዚኣ ዘላ ነጥቢ እዚኣ ቢፎር ቅድሚ መስከረም ተመዝገቡ as a refugee or asylum seekers by UN refugee ወይ ከዓ by the government of the country በቲ መንግስቲ። እዚኣ ነጥቢ እዚኣ፣ እዚኣ ንእስራኤል ሲ ትምልከተኩም ዶ? ኣነ ንዓኹም እየ ዝሓተኩም ዘላ። እቲ ጋቨርንመንት ሲ ንዓኹም ሲ ከም ኣሳይለም ሲከር ኢሉ ዋላ ኣይህብኩም ደኣ እምበር፣ ዋላ ኣይቅበልኩም ወረቐት ደኣ እምበር ኢሉ መዝጊብኩም ደሎ። እታ ፋይል እሳ ክትረኽብዋ ትኽእሉ። እዚኣ ኣይ ኖ ብUNHCR ኣይተመዝገብኩምን፣ የብልኩምን ናይ UNHCR ወረቐት። ካልእ ግን እቶም ንካናዳ ከተውፅኡ ትኽእሉ፣ ንካናዳ UNHCR ትወሃቡ፣ ከመይ ጌርኩም ተውፅኡ ንስኻትኩም? ንካናዳ ፕሮሰስ ኣለና ኢልኩም ከመይ ጌርኩም ትወሃቡ? Can you do that? ንኣሜሪካ እሳ እውን ክትሰርሕ ትኽእል እያ እታ ወረቐት እሳ። ንኣሜሪካ ክትሓትዎም ትኽእሉ። እዚኣ ፕሊዝ ሰብ ናይ እስራኤል እዚኣ ኣፅርዩለይ። እዚኣ እንድሕር ኣፅሪኹማ let's try it። ምፍታን እኮ ዋላ ሓንቲ ሽግር እኮ ኣይኮነን። ይፍተን፣ ዋን ቱ ዋን ንረኽቦም፣ ንፍትኖ እቲ ዶኩመንት እንድሕር ተረኺቡ እንተሰሊጡ ወያ ቅብል ዶኩመንት ይሓልፍ ይቕፅል። እንተዘይሰሊጡ ከዓ ኣይከውንን። Very easy። ፈቲንካ ኢሉ ንዓኻ ዘብለካ ኣይኮነን። ወልካም ኮር ኣይሕለፉኻን ማለት ሪጀክት ተባሂልካ ዲክላይን ተባሂልካ ካልእ ፕሮሰስ ካ ብሎ ማለት ኣይኮነን። ሶ ኣብዚኣ ነጥቢ እዚኣ ግን ኣለኻ ዶ? Very important question እያ እዚኣ፣ ቀፃሊ ስለ ትሕተት ማለት እዩ። Okay, first of all, thanks for that. My question is, if no space, English have to can discuss. I know. ብእንግሊሽ እዮም ዝድውሉ፣ ብእንግሊሽ እንዲዮም ዝድውሉ። እታ ትምልስዎም ካብ ኬንያ መን ስምካ፣ ኣበይ ትነብር እያ ዘላ፣ ዕለተ ትውልድኻ፣ እዚአን ከተፅንሕዎን ፈትኑ። ሶ ሚስተር ላስት ኔም ካ ይጥቀሙ እዮም ብእንግሊሽ። ድሕሩ ንኢንተርቪው ግን ተርጓማይ ሒዞም ባዕሎም እዮም ዝመፅኹም ማለት እዩ። ኣይ፣ thank you። ሕቶ ኣለሃኒ። ኣነ ምስ ሰበይተይ ጓለይ ናብ ሳውዝ ኣፍሪቃ ኢና ንነብር። ኣብ ወርሒ 2 2020 ኣፕላይ ምስ ገበርና ናይ ኣሳይለም ኖት ባይብና መፅዩ፣ ናይ ስድራይ ግን ኣይመፀን። ኢሚዲየትሊ ሳውዝ ኣፍሪካ ኣሳይለም ምሃብ ትህቦ ዶ? ኣብ እንዳ ፖሊስ ወሲደ ግን ወረቐት ብወርሒ 4 2020 ሂቦምኒ። ሶ እዚ ናብ ስድራይ ምስ ናተይ ኢንክሉድ ገይረዮ ክሰርሓለይ ይኽእል ዶ ይመስለካ? Well, good question. ይሓትዋ እዮም ነዚኣ። እንታይ ኣመሲልኩም? ንስኻ ኣብ ሳውዝ ይሓቱኻ እዮም፣ ፕሩፍ ብቐዳማይ ሓቶም እዮም ሓደ። ኦኬ፣ ኣይሃቡኻን ዘለዉ ሳውዝ ኣፍሪቃ ንበሎ ቅድሚ መስከረም 30። ሶ ናብኡ ከም ዝኣተኻ ከም ዝሓተትካ ሪኮስት ከም ዝገበርካ ወረቐት ኣለካ ዶ ኢላ እዚኣ ሓደ ሰብ ትሓትት እዩ። ሶ ሪኮስት ከም ዘለካ ከም ዝሓተትካ እንድሕር ኣፍሊጥካ ኮንካ ነዞም ከምዚኦም ዓይነት ሰባት ዘለኩም ሕማት ንስኻትኩም የብልኩም እንበሎም፣ ግን ንስኻትኩም ሓቲትኩም ኣይሰለጠኩም እንበሎም፣ ኣይተዋሃብኩም ወረቐት፣ ግን ቅድሚ መስከረም ኣብቲ ዓዲ ከም ዝኣተኹም መረጋገፂ ዝኾነ ዶኩመንት ተልዩኩም ንስኻትኩም ንዋን ቱ ዋን ክትረኽቡ ደስ ይብለኒ። ኣፕላይ ግበሩ ክብለኩም ኣይክእልን ኣነ፣ ምክንያቱ እቲ ካልእ ኣፕሊኬሽናትካ የባላሽዎ። ከምዚኣ ዘላትኩም፣ ከምዛ ናይ ሓውና ዝሓታ ዘሎ፣ ቅድሚ ኣፕላይ ምግባርኩም ነቶም ዋን ቱ ዋን ን15 ደቂቕ ናፃ እዮም፣ ኤቭሪ ታይም ክህቡኹም ከሎ፣ ኣነ ስድራይ ደቀይ ከምዚ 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 ኣፕላይ ንገብር ከለና፣ ሓደ መንበር ኦፍ ግሩፕ ግን ከምዚኣ እዩ፣ ቅድሚ መስከረም እዩ ኣትዩ ብቲ ዓዲ ኮይኑ ግን ወረቐቱ ኣይተዋሃበን፣ ወረቐቱ ኣይተዋሃበን። ቅድሚ መስከረም ከም ዝኣተወ ኸ እዚ ዓይነት መረጋገፂ ዶኩመንት ኣለዎ ኢልኩም እንድሕር ሓቲትኩም፣ ብኣ ትፍታሕ ኮይና ትስማዓኒ እዛ ጉዳይ እዚኣ። ሕጂ እንታይ ዝብል ዘለኹ፣ ከምኣ ሓቲቱ ከምኣ ረኺቡ ሓደ ሰብ ኣፕላይ ግበር ድሓን ይምልከተካ ኢሎም። ግን ንስኻትኩም ከዓ ዲፈረንት ናቱ ክኸውን ስለ ዝኽእል፣ ከምዚ ዓይነት ዘለኹም ዋን ቱ ዋን ሓቲትኩም፣ ሕጂ እውን ኣብ ታሕቲ እውን ድገሙለይ፣ ዋን ቱ ዋን እንድሕር ሰባት ዘልዩኹም ኮይኖም፣ ዋን ቱ ዋን እታ ዝገበርኳ ኣላ፣ ሰሪሐ ኣለኹ ዋላ ቪድዮ ንእሽተይ ገይረ ንዓ ክሰርሓ ክፍትን እየ ፅባሕ ወይ ድሕሪ ፅባሕ ማለት እዩ። ዋን ቱ ዋን ኩሉ ሻዕ ኣሕዋት እንታይ ኢና ንብል ንሕና? ሶልቭ ዝገብሮ ነዚ ከም ሓበሬታ ኢና ንሕና ንምፅኦ ዘለና እምበር፣ ብዝተኻእለ መጠን ሓበሻ ኤዱኬሽን ናበይ እዩ ዝሰደኩም ዘሎ? ትሕቶኹም እንምልሶ ንኽእል እንተኮይና ክንምልሶ ኢና። ካብኡ እንድሕር ኮይኑ ግን ንሓና ሓላፍነት ክንወስዶ ስለ ዘይኽእል፣ ነቶም ዋን ቱ ዋን እንድሕር ረኺብኩሞም ተመራፂ። So you need to contact Robel, please, and thank you very much. Inspired, thank you. But I'm Abraham from Ethiopia. I have UNHCR ID from Sudan. Is possible to start the process in my home country? No. እዚኣ ንስኻ ኣዘ ረፊጂ ክትበሃል እንድሕር ኮንካ፣ መጀመርያ ካብታ ዓድኻ ክትወፅእ ዘለካ እዩ። ኣነ ኤርትራዊ ኮይነ ረፊጂ ኢለ፣ ኤርትራዊ ኮይነ ኣብ ኤርትራ ኮይነ ረፊጂ ፕሮሰስ ክገብር ኣይክእልን። ኖ፣ በቃ ናይ ረፊጂ ሕጊ እውን ኣይኮነን። ስለዚ ረፊጂ ክትበሃል እንድሕር ኮንካ መጀመርያ ካብ ዓድኻ ትወፅእ ኣለካ። ካብታ ዓድኻ ዘውፀካ ሲ ፖለቲካሊ ድዩ ሃይማኖታዊ ወትኤቨር ከንብረካ ኣይከኣልን ኣብታ ዓድኻ። ስለዚ ክንነብር እንድሕር ትኽእል ኮንካ ኣብ ዓድኻ እንድሕር ተመሊስካ ሲ እንታይ ትርጉም ኣለዋ? ረፊጂ እኮ ኣብ ዓድኻ ነየዘንብረካ ኩነታት ስለ ዘለካ ኢኻ ናብ ካልእ ዓዲ ወፂኻ ትሓትት ማለት እዩ። ድሕሪ መስከረም 30 ድዩ ትግድ? ኦኬ፣ 30፣ ኖ፣ ናይዚኣ ሕቶ ገና ኣይተቐየረትን ዘላ፣ ስጋብ ሕጂ መስከረም እያ ዘላ። ሓደ ዝበለ ከመይ፣ ኦኬ፣ መስከረም 30 ኣሳይለም ሲከር ዘለዎ ድሕሪ 30 መስከረም ናይ UNHCR ድሕሪ ቅድሚ እቲ ናይ ኣሳይለም ሲከር ተሊካ፣ ተመስገን፣ እቲ ናይ ኣሳይለም ሲከር ተሊካ ንሱ ተጠቐም። ድሕሪ መስከረም ዘሎ ዶኩመንት ኣይተንክፎ። ምክንያቱ ኣሳይለም ሲከር ኣለካ በቲ ናይቲ ጋቨርንመንት። እዚኦም ሞስትሊ ኣብ ኡጋንዳ ወይ ኣብ ግብፂ ትነብሩ ኢኹም። ከምኡ እዮም ዝብኹም። ስለዚ እቲ ናይ ኣሳይለም ሲከር ተጠቀሙ። ምክንያቱ እታ ዘርኣኹም እቲ መንግስቲ እውን ኣሳይለም ሲከር ኢሉ ስለ ዝኣምነልኩም ዘሎ። So yeah, do that. መን እዮም እቶም ዝድውሉ ዘለዉ? እንታይ ከ ኢሎሞም? እዚኣ እታ ቪድዮ ረኣያ ስምዓያ እሞ፣ የስ፣ እዚኦም ካብቲ ረፊጂ ናይ ኬንያ እዮም። ፕሊዝ፣ ታንክ ዩ። ምስ በለ ሓውና ስለ ትምህርትኻ የቐንየልና። ክሓተካ ደልየ ዘለኹ፣ ኮንጉራ ምስ በሉና ናብ መን እዮም ኢሜል ዝገብሩ? ኮንጉራ እንድሕር ኢሎም፣ ሰርቲፋይ እንድሕር ኢሎም፣ ኦልሬዲ ካብ መስርሖም ሓሊፉ። ሰርቲፋይ እንድሕር ተባሂልካ ንስኻሲ ካብ መስርሖም ሓሊፉ ናብቲ UNHCR ፕሮሰስ ዝጅምርዎ ናብኡ ኢኻ ትሓልፍ። So ናይ ካብኡ ኒኖ ወልካም ኮር እንድሕር ሰርቲፋይ ኢሎምኻ፣ ወልካም ኮር ምስኦም ዘለካ ርክብ ወዲእካ ኢኻ። ኖ ሞር ምስኦም። ሶም ናይቲ UNHCR ፕሮሰስ ዝገብሩ ወይ ከዓ እቶም ፋይል ዝገብሩ ዘለዉ ንሳቶም እቶም ናይ ኢንተርቪው ናብኡ ኢኻ ትኸይድ ዘለኻ። ኢሜልኩም ረኣይዋ ኢኹም፣ እታ ሰርቲፋይ ምስ ተባሃልኩም ትመጻኩም ጽሑፍ ኣላ። ብዛዕባኣ እውን ኢሜል እውን ኣብዚ ቪድዮ እውን ሰሪሐ ኣለኹ፣ ምናልባት ተደሊኹም እቲ ሓበሬታ ብትኽክል። ንስኻ ግን ሰርቲፋይ እንተተባሃልካ እንታይ እዩ ዝብል? ተዳሎ፣ እቶም ረፊጂ ክመጹ እዮም፣ ንስኻ ምድላዋትካ ግበር እዩ ዝብለካ ነቶም ፕሮሰስ ትገብር። ምክንያቱ ምድላዋትካ ጌርካ ንስኻ ክመፁ ምዃኖም ኢኻ ትኣምን ዘለኻ። ኦልሬዲ ሰርቲፋይ ተባሂሎም ኣብ ኢንተርቪው ኣብ ስክሪን ኣለዎም። ብሕጂ ምድላዋትካ ግበር እዩ ዝብላኒ። ኣብኡ እቶም ናይ ረፊጂ ፕሮሰስ ዝገብሩ ስክሪን ይኹን ኢንተርቪው ይኹን ኩሉ ኣለዎም ማለት እዩ። ሃይ ደስ በለ፣ ከመይ ኣለኻ? ብዛዕባ እዞም ኣፕሊኬሽን ሰዲድና ክሳብ ሕጂ መልሲ ዘይመጻና እንታይ ኣፍልጦ ኣለካ? ምንም ናትኩም ሕቶ ወላ ሓንቲ እንታይ ኢና እሞ ምጽባይ እዩ። ንጸበ፣ ንጸበ፣ ምጽባይ። እንታይ እያ ትብል መሲልካ? ፊው ማንዝስ ይወስድ እያ ትብሎ እዚኣ። ስለዚ ንምንታይ ኢኹም ኣይንብሎምና፣ ድሕረና ተዋሂቦም ኣይንብሎምና፣ ኣይንሓቶምና። So I am sorry, that question እዚኣ ብዙሕ ትመላለስ ኣላ፣ እዚኣ ልዕሊ ዓቕምና እያ። ኦኬ፣ ናይ እስራኤል ከ? ናይ እስራኤል ኣብ ላዕሊ ጠቒሰ ኣለኹ። መልእኽቲ ኣሕሊፎም ኢልካ እሞ እንታይ ዓይነት መልእኽቲ እዮም ኣሕሊፎም? እባ ንገረና ካብ ኬንያ። እታ ቪድዮ ተሰሚዕካ ኩላ እታ መልሲ ክሰምዓ ኢኻ። ኣሕዋት፣ እንድሕር እቲ ቪድዮ ካይሰማዕኩሞስ ሕቶ ኣይትጓየዩ። እቲ ቪድዮ ተሰሚዕኩሞ፣ ደን ሽዑ ምርዳእ ተኣቢኩም፣ ያ፣ I'm happy to help። ኪንኡ ግን ኣብ ኣላ እታ መልእኽቲ እንታይ ከም ዝበሉስ ኣብታ ቪድዮ እውን ገይርና ኣለና። Please, thank you so much። ንግዜ ንምቁጣብ፣ ግዜ ስለ ዘየለ ማለት። American government officially don't contact anybody by phone. The communication by mail. If anyone calls you from IRS or Social Security office, don't reply. It is fake. You can call them, but they will not contact you. I don't know what to say. Okay. Anyway ደሓን፣ it's just ፀገም ኣይኮነን። እንታይ እዩ ዝብል ዘሎ? Very true ኣብ ንሰማምዓሉ ኣሎ ንሕና፣ ኣነ ንሱ ማለት እዩ። ኣበይ usually IRS ካብ IRS ኣይድውልካን እዮም ብቴሌፎን። Never, never, never. Good point, thank you. IRS ቴሌፎን ንዓኻ ከምዚ ኮይንካ ኢኻ፣ ከምዚ ኮይንካ ኣይገብሩን እዮም። IRS ኢሜል እውን ኣይሰዱልካን። IRS ደብዳበ እዮም ዝሰዱልካ ናይ USA ማለት እዩ። ሓደ ካልእ ናይ ሶሻል ሴኩሪቲ ኦፊስ ከዓ yes ኣይሰድድን ኣብ USA። Thank you. እንታይ እዮም ዝገብሩ? ኣይድውሉን እዮም፣ ኢሜል እውን ኣይገብሩን። Usually እንታይ እዮም ዝገብሩ? እዚኦም ከዓ ሜል እዮም ዝሰዱ። ንሕና ንብል ዘለና ግን እንተተረዲእካና ኣሊኻ ሓወይ ኣብዚኣ ብዛዕባ ኣብ ኬንያ ናይ ረፊጂ ኢና ንዛረብ ዘለና። እታ ትብላ ዘለኻ ነጥቢ ኣገዳሲት እያ። Thank you. ኣብ ናይ USA ማለት እዩ። እዚ ንብሎ ዘለና ግን እቲ ምድዋል ቴሌፎን ካብ ኬንያ ናብቶም ኣብ ረፊጂ ዘለዉ ኣብ ኡጋንዳ ድዩ፣ ናቶም ኣብ ረፊጂ ዘለዉ ከዓ ኣብ ኢትዮጵያ ድዩ፣ whatever ኣብ ግብፂ ኢና ንዛረብ ዘለና። Thank you፣ እታ ሓበሬታኻ ጠቒማትና። ክልተ ነገር ፖይንት ኣውት ጌርካልና ኣለኻ። Very true። ንደግሞ ከዓ ንሕና ኣብዚ ማለት እዩ። Thank you. Good information. Thank you. ስለቲ ትገብረልና ተገዳስነት ኢና ነመስግነካ። ሕቶይ እታ ፕሮሰስ ሰርቲፋይ ዝተባሃልና እቶም ረፊጂ ዝደወሉና ዘለዉ ካበይ ሃገር ክሳብ ሕጂ ናይ ኡጋንዳ ኣሎ ኢሎም፣ ናይ ኢትዮጵያ ደዊሎም ኣለዉ። ኣብ ኡጋንዳን ኢትዮጵያን ሶፋር በፂሐ ኣለኹ ዝረኸብኩ ማለት እዩ። ግብፂ እንተሊኹም ከዓ ለሚነው ግብፂ ደዊሎምልና በሉ ኣሕዋት ፕሊዝ። What if someone has expired refugee card? Well, expire ይሓወይ። እንታይ ኢና ንብል ዘለና ማለት ኤክስፓየር እንድሕር ኮይኑስ can you renew it? ከተሐድሶ ትኽእል ዶ? እታ ካርድኻ እንድሕር ኤክስፓየር ኮይና ከተሐድሳ ትኽእል ዶ? ማለት ተሐደሰ ዶኩመንት ኢኻ ክትእቱ ዘለካ ነው። ኩልና ንፍለጣ ኣሎ። እንድሕር ድራይቨር ላይሰንስካ ኤክስፓየር እንድሕር ኮይና ሲ መኪና ክዝውር ትኽእል ኢኻ ብሕጊ ነው? ኣይፍቀደካን። ተሒዙካ ፖሊስ ትቕፃዕ ማለት እዩ። ስለዚ ኤክስፓየር እንድሕር ኮይና ከተሐድስ ኣለካ። እዚኣ እሞ እንታይ እሞ ኤክስፓየር ስለ ዘእተኻ ክትሰልጠካ ማለት I don't know። ምናልባት እንታይ እዩ እዚ you have to renewal ከተሐድሳ ሽግር ተሎ ኮይኑ ምናልባት ፀገም እንተሎ ኮይኑ ክትግለፅ ኣለዎ። ትገልፆ ኣለካ ኣብቲ ፅሑፍ። ነቲ ኤክስፓየር ሰዲድካ ኣብኡ ትግለፆ። ኣነ ክሐድስ ኣይክእልን እየ ብሰንኪ ኩነታት ድዩ ብሰንኪ ገለ ድዩ whatever it is። እንድሕር ንኣብነት I think so ኣበይ ከሊኦምኹም ኣለዎም። እንተ ኢትዮጵያ ድዩ እንተ ገለ መስለኒ ከተሐድስዎ ኣይትኽእሉን ኢኹም። Somehow ገለ ዝበልኹም ሰባት ኣለኹም። ገለ ኮንታክት ዝገበርኩም ኣለኹም። ገሊፅኩም ክትገልፁሎም ኣለኩም፣ ከተእምንዎ ኣለኩም። ኣነ እዚ ኣብዚ ዝነብር፣ ኣብ ኢትዮጵያ ዝነብር፣ ኣብ ከምዚ እየ ዝገብር፣ ኤክስፓየር ኮይኑ ካርድና ክሕድሱና ኣይከኣሉን ብሰንኪ ሪጋ ድዩ ብሰንኪ ኩነታት ድዩ ገለ ነገር ክህልወካ ኣለዎ ንዓኻ ነታ ከተሐድሳ ዘይትኽእል። ኪንኡ ግን ኤክስፓየር ክትኮነሉ ስለምንታይ ኤክስፓየር ትኽብር ኣብ ኢድካ ከላ ተሊኻ? ኦፍ ኮርስ ገሊኦም ወፂኦም ፀኒሑ ሕጂ እዚ ጉዳይ ይቕሉኒ ገሊእካ ወፂኻ ትፀንሕ ኣብ ካልእ ትፀንሕ ካብ ትነበርካዮ ዓዲ ኣብ ኢትዮጵያ ዶ ኣብ ኢትዮጵያ እንድሕር ኮይኑ ረፊጂ ናብ ካልእ ትኸይድ ናብ ስዑዲ ትኸይድ ናብ ገለ ትኸይድ ሕጂ ካርድኻ ኤክስፓየር ኮይኑ ስቲል እቲ ዳታኻ ስለ ዘሎ በቲ ካርድኻ ክሳብ ዘለካ ንዑ ኣፕዴት ክትገብሮ ኣለካ። ወላ ኣብ ስዑዲ ፅናሕ ኣብ ገለ ፅናሕ ኣብ ገለ ፅናሕ ነቲ ዳታኻ ኣሎ እቲ ናምበርካ ስለ ዘሎ ኣፕዴት ክትገብሮ ኣለኩም ክህቡኹም ክኾኑ ኣሎ ማለት ያ። ትሕቲ 18 ኣፕላይ ክገብር ይኽእል እዩ፣ ግን ትሕቲ 18 በይኑ ይኮንካን ኣፕላይ ክትገብሮ። ንሱ ፕራይማሪ ኮንታክት እውን ኣይከውንን እዩ። ንሱ ምስ ሰብ ኮይኑ እዩ ክመፅእ ዝኽእል። One family member wife has a refugee document before September, but husband refugee document after. No. እዚኣ ኸ no ኣብ ዝሓለፈ እውን መሊስና ኢና። እታ ሰበይቲ እንተልይዋ እታ ቅድሚ መስከረም ሰብኣይን ሰበይትን ናይ ክልቲኦም ሊንክ ክገብር ኣይክእልን እዩ፣ ክተሓወስ ኣይክእልን። ስለዚ ደቆም እንተኮይኖም ጥራሕ እዮም ክመፁ ዝኽእሉ። እዚኣስ how many times መሊስና ኣለና ሎማዓንቲ? ኣነ ናይ ሱዳን እዚኣ እውን መሊስና ኣላ ኢና። Can we do it in Uganda? እንታይ ኢና ክንገብር? Could you have your phone number, please? Okay, which phone number, please? ስለትገብሮ ስራሕ ነመስግነካ። ቀፂለ ሕቶይ ደለ ሓወይ ፕሮሰስ ናይ ካናዳ ኣለዎ። ናይ ሓዊ ከዓ ናብ ኣዲስ ኣበባ ኣለኹ። UNHCR ወረቐት ኣለኒ። ቤተሰበይ ከዓ ናብ USA ኣለዉ። ንዓይ ፕሮሰስ ክገብሩለይ ደልዮምሲ ምስ ናይ ሓወይ ናይ ካናዳ ፕሮሰስ ፀገም ኣይፈጥር? ንዖም ኣይራኸብን እዩ። ንሶም ናይ ካናዳ ዝገብሩ ዘለዉ ናይ ካናዳ እዮም። ናትካ ከዓ ናይ USA no ኣይራኸብን እዩ። No። እንታይ ደኣ ንሓደ ሰብ ካይኮኑ ዝገብሩ ዘለዉ። Make sure that እቶም ናይ ካናዳ ዘለዉ ሲ ንዓኻ ይገብሩልካ እንተልዮም፣ እቶም ናይ USA ከዓ ንዓኻ ይገብሩልካ እንድሕር ኣልዮም፣ እዚ ኣብቲ ኮንፍሊክት ኦፍ ኢንተረስት ከጋጥም ይኽእል እዩ። ምክንያቱ ናብ ሓደ ዓዲ ክልቲኹም ፕሮሰስ፣ ናብ ሓደ ዓዲ ሲ ንዓኻስ ፕሮሰስ ክገብሩልካ የብሎም። ናብ ክልተ ዓዲ፣ ይቕረታ፣ ናብ ክልተ ዓዲ ንዓኻ ፕሮሰስ ክገብሩልካ የብሎም። ኪንኡ ግን ንሓውኻ ናይ ካናዳ ፕሮሰስ ክገብሩ ተልዮም፣ እቶም ኣብ ኣሜሪካ ዘለዉ ከዓ ንዓኻ ፕሮሰስ ክገብሩ ተልዮም ምንም ዝረኽብ የብሉን። ሶ ሓንቲ ግን ነቲ ሰብ ነቲ ሓደ ፕሮሰስ ትገብረሎ ሲ ብካናዳ ተጌርካሉ ሊኻ፣ ንኣብነት ንዓኻ ኣብ ኢትዮጵያ ተሊኻ ብካናዳ ይገብሩልካ ተልዮም፣ ብኣሜሪካ ዘለዉ እውን ይገብሩልካ እንድሕር ሃልዮም እዚኣ ኮንፍሊክት ኦፍ ኢንተረስት ትፈጥር እያ። ከምኣ ኢላ እዚ ሃይሊ በቃ ዲስከረጅ፣ ሃይሊ በቃ ሪኮመንድ ከም ዘይንገብረኩም ኢና ኢሎም። ነዚ ክትገብርዎ ብጣዕሚ ዳንጀር እዩ፣ ሓደገኛ ኢላ። በስቲል ነቲ ናይ ካናዳ ጉዳይካ እውን ክትንክፈካ ይኽእል እዩ። ምናልባት እዚኣ ክትገብርዋ እታ ሪስክ ክትወስድዋ እንድሕር ደሊኹም ሕጂ እውን ንዓ እውን ነታ ኦፈር ዋን ቱ ዋን ኮንታክት ክትገብርዎም ትደልዩ ኣሕዋት ዋን ቱ ዋን ኮንታክት ትግበርዎ። ኦኬ፣ ሰላም። መጀመርታ ብምቕጣዕ እትህቦ ዘለኻ ምስጋና ይግባኣካ። G5 ክሳብ 10 ሰብ ከእትዉ ይኽእሉ መስለኒ። ነተን ገንዘብ ድማ ነትሕዘሎም። እቲ ፎርም ግድን ብሓደ ድዩ ዝምላእ ወይ ድማ ወይስ ናይ ኩሎም ብሓደ እዩ ዝምላእ? ማለት ሓንሳብ ምስ መላእካ ናይቲ ካልእ ከ በይኑ ክትመልኦ ትኽእል ዲኻ? ኖ። እንታይ እያ ትብል? እታ ገንዘብ ኣብ ሓንቲ ኣካውንት ክትከውን ኣለዋ። ብኒክኔም ጌርካ ጸዋዓያ። እቲ ፎርም ግን ኣብ ሓደ ኣፕሊኬሽን ኩሎም እቶም 10 ክትመልኦም ኣብ ሓደ ኣፕሊኬሽን ኢኻ ትመልኦም። ሶ ናይ ኩሎም ኣብኡ እዩ ማለት ምሰለካ እቲ ፕራይማሪ ኮንታክት እንድሕር ደስ በለልካ ገዲፍካዮ፣ እቶም ካልእ ትሽዓቲኦም እንታይ እዮም ዝምድንኦም ደስ በለ እዩ ዘምጻልካ። ወደይ እንተኾይኑ ወዱ፣ ሰብኣይ እንተኾይኑ ሰብኣይ፣ ሰበይቲ እንተኾይና ሰበይቲ፣ ካልእ ኣንክል እንተኾይኑ ኣንክል፣ ካዝን እንተኾይኑ ካዝን፣ ሬላቲቭ እንተኾይኑ ዘመድ ዘመድ፣ ዘይዘመድ እንተኾይኑ ከዓ ዘይዘመድ፣ ፍሬንድ እንተኾይኑ ፍሬንድ፣ ሓዊ እንተኾይኑ ሓዊ፣ you know፣ ከምኡ እንዳበለ እዩ ዝገልጾ እቲ ኣፕሊኬሽን። ስለዚ ዋን ኣፕሊኬሽን ኣብ ኩለን ተእትዋ ማለት እዩ። ና በበይነን ኣይኮነን። Thank you። እዚ ጽቡቕ፣ thank you እዮባ። ትምህርቲ እዩ መምህር። ኣብ እስራኤል ዘለና እቲ ዕድል ኣይረኸብናን ኢና እምበር ኣብቲ ኢንቨስትመንት ዘይግበር ገበን ኢኻ ትብል ዘለኻ። Thank you። Thank you እዮብ። ናትና፣ ናህና ብራኬት፣ በረኸት፣ thanks በለ ሓውና። Be blessed. What about those who are in Ethiopia معسكر? Yeah, they can do that. Thank you, bless you too. Well, thank you, dear. Appreciate that. ብዛዕባ ኣብ ዱባይ ሪል ኤስቴት ፍልይ ዝበለ ይመስለኒ። ያ፣ እዚኣ እውን ክሓልፋ እየ። ናይ ዱባይ እውን ኣፍልጦ የብለይን፣ I don't know። ተስፊት፣ thank you። I'm living in Europe. How can I start stock market? Yeah, if you want to start stock market ኣብ Europe, yeah, very easy. So ናበይ ትኸይድ መሲልካ? ፊደል ፋይናንስ ኢልካ እንድሕር ከይድካ ኣብኡ ካብ ሓደ ክፋል ክሳብ ትሽዓተ ክፋል መምህር ብርሃነ ምሂርዎ ኣሎ ብዛዕባ ስታክ ማርኬት ማለት እዩ። So ኣብ ኤሮፕ ተሊኻ ፊደል ፋይናንስ ከይድካ ነታ ስታክ፣ ብዛዕባ ስታክ ብስነ ስርዓት ካብ ሓደ ክፋል ክሳብ ትሽዓተ ክፋል ተማሂሩ ኣሎ። So ኣብዚ ኣላ ማለት እዩ። ኩሉ ብዙሕ እዩ ዘሎ። ዋዳ ሪል ኤስቴት እውን ኣብዚ ምሂርና ኢና ዘለና ኣሕዋት፣ ምስ መምህር ብርሂን ሪል ኤስቴት እውን ኣብዚ ብምሉኡ ካብ ሓደ ክፋል ካብ ካልእ ክፋል እንዳገበርና መዓት እዩ ዘሎ። ኣብዚ ብዙሕ ተፃዒኑ ኣሎ። So yeah, you can ነብስኻ ኣብዚ ተላለይዎ ማለት እዩ። ኣብዚ እንድሕር ርኢኹሞ ነቲ ናይ ስታክ ማርኬት ንህለካ ስታክ ወፍሪ ክፋል ክንደይ እዩ፣ ክፋላት እንዳሃበ ሻውዓይ ክፋል ንህለ፣ ሻሙናይ ክፋል ነቶም ስታክ ዝመሃሩ ካልእ ካልእ ብኩሉ መዓት እዩ። ኣብዚ ቻነል እዚ መዓት ኢና ምሂርና ዘለና ኣሕዋት። It's a lot of ኣብዚ ብዙሕ ኢና ፅዒና ዘለና። So you are welcome ነዚታት ትሪኦ ማለት እዩ። Alright, thank you። መርሓባ ደስ በለ ሓውና፣ ከመይ ቀኒኻ? ኣብቲ ግዜኻ ክንመልኣልካ እቲ ንመልኦ ፎርም ብኸመይ ከም ዝመፀ ክንፅሕፎ ኣለና። ንሱ እንዳበልና ዲና ንፅሕፎ? ኸላስ ኣነ እንዳበልና ኣብ እስኪ ንሱ እንዳበልና ዲና ንፅሕፎ ዋላስ ኣነ እንዳበልና ኣብ ክንዲ እቲ ሰብ ክንፅሕፎ ዋላስ እንታይ እዩ? የቐንየለይ። ኣይ ማለት ተረዲእኒ ኣሎ ሕቶኻ kind of፣ ግን ኣበይ ኣምፂኻዮ ዘለኻ ክሕዝ ኣይከኣልኩን። እንታይ እዩ ብዛዕባኡ ኢና ንዛረብ ዘለና። ስለ ለሰይ መጀመርያ እቲ ፎርም ሓንቲ እያ ዘለሃኩም ትፅሓፍ፣ ሓንቲ ስቴትመንት እያ ኣሕዋት። እንተኾይኑ ወፂኡ እንተወፀኸ ትብል እያ። ስለዚ ነዚአን ንክትምልስ ከዓ ብዛዕባኡ ኢኻ ትዛረብ፣ ብዛዕባኻ ኣይኮነን እቲ ሕቶ። So I think so ብኸምኡ ክንሓልፋ እታ መልሰይሲ ብኸምኡ እያ። ብዛዕባኻ ጠቕላላ ኣይኮነን። ኣነ ስፖንሰር ዝገብረሉ እንድሕር ፋሚሊ ኮይኑስ ብዛዕባ ኣይኮንኩን ዝዛረብ፣ ብዛዕባኡ እየ ዝዛረብ ዘለኹ። So ብዛዕባኡ እየ ዝፅሕፍ። ኣነ ኣይኮንኩን ከዓ ዝፅሕፎ እታ ኣሕዋትካ። ኣነ እቲ ኣፕሊኬሽን እየ ዝመልእ። መልኦ ይኽእል እየ። እታ ፅሕፈት ግን እንታይ እዩ ኮይኑ ወፂኡን እንተተመለሰን ከ? እዚአን ጥራሕ እየ ካባኹም ዘድልየካ። ካልእ ግን ምንም ዘተሓሕዝ የብሉን ማለት እዩ። ንዓኻ ከማንሲ ዝምድናኻ እውን ኣይሓትኻን እዮም። ኣነ ፕሮሰስ ተገበርኩሉ እንታይ ትገብረሉ ዘለኻ ከማን የብሉን ርክብ። ኦኬ፣ ሃይ ደሱ ሓውና from Egypt። ብዛዕባ ዌልካም ኮርፕ 2 መኣስ ኢኻ ላይቭ ትኣቱ? ገለ ሕቶታት ኣለኒ። ያስ፣ ኢሜል፣ ኦኬ፣ ኣለኹ፣ ላይቭ ኣለኹ። ብዳል ባታዕቲኻ ኩሉ ሻዕ ዳርጋ ንኣቱ ኢና፣ ግን እቲ ሕቶታት ተሊኩም ኣብዚ ተፅሒፍኩሞ እውን ክንመፆ ኢና ከምዚ እንዳገበርና። መምህር እግዚኣብሔር ይባረካ። ኣሜን። Thank you። ንዓኹም ብሩኽ የብልኩም። ኣቤት እዚኣሲ እዚኣ ክትሓልፍ ዘይብላ እታ። ንኩልኩም ንዓኹም ኣብዛ ላይፍ ዘለኹም ሕጂ ንኩልኩም ይባረኽኩም። እስኪ ከምዚ ክትረክብ ከለኻሲ ዓብዪ እታ። Thank you። ከመይ ኣምስኻ ኣብ ኣፍሪቃ ኮይንካ ክትከታተሎ ትኽእል? Well, very much good question, by the way። ብውሽጢ እውን ዝሓቱኒ፣ ኣብ ኣፍሪቃ ኮንካ ክትከታተሎ ትኽእል ዶ? Yes፣ ክትከታተሎ ትኽእል ኢኻ። ንስኻ እንድሕር ኣፍልጦ ኣሊካ ኮይኑ እቲ ኣፕሊኬሽን ገለ መለ፣ ያ፣ እንታይ ክኸውን ዘሎ ዝህበካ ሰብ እቲ ፕራይማሪ እቲ ሓውኻ ድዩ? ለሰ ኣነ ንኣብነት ገይረሎም ዘለኹ እንድሕር ኣብ ግብፂ ልዮም ኮይኖም ሲ እቲ ኮድ ናምበር፣ ዩዘር ኔም፣ እቲ ኮድ ገለ መለ ሂቦም ዶ ኣትዮም ክከታተሉ ይኽእሉ እዮም። በሺ ግዜ ተሊኩም ማለት ንስኹም እቲ ሓውኹም ቢዚ ክኸውን ይኽእል ብስራሕ ብገለ ብገለ እንድሕር ኮይኑ ባዕልኹም እቲ ኬዝ ክትከታተሉ ኢኹም። ኦልሬዲ ተማሂርኩም ኢኹም ዘለኹም። ኣብ ኣፍሪቃ ሲ መዓት ፎሎወርስ ኣለኹም ኣብዚ ቻነል ማለት ብዛዕባ እዚ ጉዳይ ስለ ዝኾነ፣ ስለዚ ባዕልኹም ክትሪእዎ ትኽእሉ። It doesn't matter። ባዕልኹም ክትሪእዎ ኢኹም። እዚኣ ከምዚኣ ኮይና ኣላ ንዕኡ ትሕብርዎ፣ እዚኣ ከምዚኣ ኣላ ንዕኡ ትሕብርዎ። Anyway፣ ሳይን ኢን ክትገብሩ ከለኹም፣ ኩሉ ሻዕ ሳይን ኢን ክትኣትዉ ከለኹም ናብታ ኢሜል ስለ ዝኸይድ እታ ኖቲፊኬሽን፣ እታ ኢሜሉ ኩሉ ሻዕ ንሱ ክህበኩም ኣለዎ። ኮድ ኣሎ ዝወሃበካ ማለት። የስ፣ ክትከታተሉ ትኽእል ኢኻ፣ ሽግር የብሉ። ኣብ ኣፍሪቃ ኮንካ ክትመልኦ ትኽእል ዲኻ ዝበልኩምኒ ነርኩም። ኣብ ኣፍሪቃ ኮንካ ክትመልኦ ባዕልኻ ትኽእል ዶ ንዝብል ሕቶ፣ ምክንያቱ እቶም ዝመልኡ እቶም ኣብዚ ዘለዉ ስፖንሰር እዮም ዝገብርዎ። ምስኦም ተራዲእካ ክትገብሮ ትኽእል ኢኻ ትፈልጦ ሕቶ። ግን I don't think so ኣብ ኣፍሪቃ ኮንካ ነዚ እቲ ኮሽን ሲ ናይ USA ዝሓተካ፣ ኣድራሻ ናይ USA፣ ብዛዕባ ናይ USA እቲ ዝወሃቦ ታናፍ ዝወሃቦ፣ ናይ ፉድ ስታምፕ ዝወሃቦ፣ ናይ ሜዲኬድ ትኸዶ ዶ፣ ናይ ቤት ትምህርቲ ዶ፣ ናይ ገለ ዶ፣ ሞስትሊ ናይ ኣሜሪካ ኮሽን እዩ ዝሓተካ። ስለዚ I don't think so፣ ኣብ ኮንቪነንት ኣይኮነን ኣብ ኣፍሪቃ ከድካ ነዚ ጉዳይ፣ ኣብ ኣፍሪቃ ከድካ ክትመልኦ ነዚ ጉዳይ ማለት እዩ። ብጣዕሚ ሲ ኣይመስለንን። It's very ከቢድ። ክትከታተሎ ትኽእል ኢኻ፣ ክትመልኦ ግን እቲ ሓበሬታ ሲ የብልካን ማለት። ኩልና ኣብታ ንብርናላ ዓዲ ኩልና ሲ ንፈልጣ ኢና። ኣብታ ኣፍሪቃ ኮይና ሲ እቲ ምስቲ እቲ ሕቶታት ሲ ኩሉ ፋሚላር ክንኮኖ ይንኽእል ኢና። እዋይ ዓጋመ ድዩ? ኣንታ መን ይኾን ዓጋመ? ኣነ ደ? እሺ በል እስኪ። ታታ እዚኣ ግን ኣይዘረባ ታኪዶፍ እንደታ በዓል ኣይትግበሩ። ልብት በቃ። ሰላም ሓወይ፣ ስድራ ከምፅእ ደልየ ወልካም ኮር ብዝተፈላለየ ባንክ ከይደ ምፍላጥ ስኢኖሞ። By the way፣ ኣብ ባንክ ከይድኩም ወልካም ኮር ገለ መለ ኣይትበልዎም። በቃ ባንክ ኩሉ ሻዕ just don't say anyone፣ ዝኾነ ቃል ኣይትዛረቡ። ባንክ ከይድኩም እንታይ ኢኹም ትብልዎ? እታ ኦንላይን ክፈት መሰበልኩማ ጥራይ እንታይ ኢኹም ትገብርዎ? ነታ ዝኸድኩማ ኣነ ስም ኣለሃን ለሰይ ሓንቲ ቸክ እንተሃለወካ፣ ሓንቲ ከዓ ሰይቭ እንተሃለወካ፣ ካልእ ኣይሃለወካ፣ እታ ሰይቭ ንማንም ዘይጥቀመላ እንድሕር ኮንካ፣ ንብዙሕ ነገር ዘይጥቀመላ እንድሕር ኮንካ፣ እንታይ ክብል ከለኹ ንብዙሕ ነገር ክብል ከለኹ ኣነ ካብኣ ዝኽፈል ገለገለ ዘይብላ፣ ነታ ሰይቭ እንጣራሕኻ ናብኣ ከድኩም ኤዲት ግበሩለይ ትብሉ። ኤዲት ገይርኩም እታ ኒክኔም፣ እታ ስምካ እንተልያ ዋላ ኣክንዲ ስምካ እታ ኒክኔም ቀይርዋ ነዚኣ ጥራይ ትብሉ። ሓደ። ካልኣይ ነገር ከዓ ወይ ቸኪን ከዓ ኣለሃኩም ቸኪን ናምበር 1 እታ ዝነበረት ናምበር 1 በላ እሞ ቸኪን ናምበር 2 ወስኸለይ ትብሎም። That's simple። እታ ቸኪን ናምበር 2 ትውስኹ ኣብኣ ከዓ ኤዲት ገይርኩም እታ ኒክኔም ኤንደን ሓበሬታኹም ጥራሕ ኢኹም ተእትዉ። Pretty much። So ብዛዕባ ናይ ወልካም ኮር ክኸፍት ደልየ ኣነ እዚ ዝበሃል ገለ ተልኩሞም ያ ባንክ they don't know about this። ጥራይ ንስኹም እታ ደሊሃኩም ሓንቲ እታ ኒክኔም ኣብኣ ከይድኩም ፅሒፍኩም እተን ገንዘብ ኣብኣ ትራንስፈር ገይርኩም ሃቡኒ statement of updated statement now activity ናይ ሕጂ ትብልዎ። ናይ ሕጂ ኣክቲቪቲ ተልኩም እቲ ኣማውንት ከርኢ ኣለዎ፣ እታ ባንክ ኔም ከተርኢ ኣለዋ፣ እታ ባንክ ኣካውንት ከተርኢ ኣለዋ። ባንክ ኦፍ ኣሜሪካ ገብራየን፣ በዓል ኪ ባንክ ገብራየን፣ ፈርስት ባንክ ገብራየን፣ ስሞለር ባንክ ገብራየን። So ኣብ ሞባይልኩም ባዕልኩምን ኣድ ክትገብሮ ትኽእልኩም፣ ስክሪንሻት ክኸውን ይኽእል እዩ። Very much is very easy to do that። ገሊእኩም እውን ኣብኡ ከሎ እቲ 60 ፐርሰንት ኣይኮናን እቲናዮ፣ ኩሉ 100 ፐርሰንት እቲናዮ ኢና ነቲ ገንዘብ ተልኩም ፀገም የብሉን። ተተኻኢሉ ግን ኣፕላይ ንክትገብር ብ60 ፐርሰንት ከተእትዎ ዘለካ እቲ ገንዘብ ትጅምሮ እዩ ዝብለካ። ኩሉ ተእሊኻ ከዓ ሽግር የብሉን። ሰላም ሰላም፣ ደርፍታትካ ተባሂልካ ሓሙሽተ መልእቲ ተሓኒፅካ ፀገም ኣለዎ ድዩ? እስኪ እስኪ እስኪ። ሰላም ሰላም፣ ድራፍት ተባሂልካ ሓሙሽተ መዓልቲ እንተሕሊፍካ ፀገም። ዋል ድራፍት ኢሎም እንድሕር ሰይዶምኻ እንተዘይዕሪኻዮ እንታይ ኢላትኒ ንዓይ መስልኩም? ኣብቲ ኣብ ዝኾነ ድራፍት ኢሎም እንድሕር ሰይዶምልካ ኣፕሊኬሽንካስ ከተዕርዮ ኢሎም እንድሕር ሰይዶምልካ ኣብ ውሽጢ ሓሙሽተ መዓልቲ ኢላትኒ። ኣብ ሓሙሽተ መዓልቲ እንተዘይዕሪኻዮ ያ they can just ያ ዊዝድሮው ገብሮ ይኽእል እዮም ኣፕሊኬሽንካ። ስለዚ ኩሉ ሻዕ ኣፕሊኬሽንኩም ተኸታተሉ። ዝኾነ ጌጋታት እንድሕር እቶም ሰርቲፋይ ተባሃልኩም ደቂስኩም ሕደሩ፣ you don't have to worry ብዛዕባኦም። እቶም ሰርቲፋይ ዝተባሃልኩም ግን ኣፕሊኬሽን ኩሉ ሻዕ ራእዩ። So ድራፍት ተልዩ ክቕየር ዘለዎ ነገር እዩ፣ ክትቅይሩ ኣለኩም right away. Thank you. Please don't say እምባሓ። I don't know what is that one. Okay. ገለ እንታይ ኾን ኢለ። እሺ። Okay. Thank you. Thank you for inform. I just finished my background check, but it doesn't show me sponsor circle name on a, yeah, it doesn't. ኣይርእየካን እዩ ብዙሕ mostly. Don't worry about it. ጥራይ ኮንግራ ተተባሂልካ ሽግር የብልካ። መምህር የቐንየልና። ሽግር ኣብ ኬንያ እዩ ከቢድና፣ እቲ 500 200 ገለ ዝበሃል። I know. ኣው እቲ ጽሑፍ፣ ወል እንታይ ክትገብር መሰለካ፣ እቲ 500 ወይ ከዓ 200 ካራክተር ይሕዋት። እቲ ካራክተር ሲ እንታይ እየን መሰልኩም ዜና ኣብታ ጽሑፎን ሲ እንታይ ኣውፂእካ ንዝብል ሕቶ ማለት ሲ ዋላ ነጥቢ ዋላ ፉልስቶፕ ዋላ ኮሽን ማርክ ዋላ ስፔስ ኩሉ እዩ ዝሕሰብ። ባይ ዘ ወይ እቲ 500 ካራክተር ክንብል ከለና፣ ስለዚ እንታይ እዩ ነዚኣ ሽግር ዝበሃል የብላን። ማለት ሲ ብትግርኛ ፅሒፍካ ሲ እንታይ ኮንካ ካብ ዓድኻ ወፂኻ እንድሕር ኢልካ ሲ፣ ማለት ሲ ኣንሊሚትድ ሚሊታሪ ኣለካ ንስኻ፣ ዘይውዳእ ሚሊታሪ ካብ ወታደር ተነርካ ካልእ ካልእ ተነርካ ወይ እውን ናብ ትምህርቲ ተነርካ ካብ ትምህርቲ ካብ ተዓንቂፍካ ኮታስ a lot of case። ነዚኣስ ክትፅሕፋስ ከባድ ኬዝ ኣይኮነትን። ካብ ገለ ስድራኹም ኣሕዋት፣ ካብ ገለ ስድራኹም ብዛዕባ እዚ ሃንደፍ ኢልኩም ከይትፅሕፉ፣ ገለ ስድራኹም ረፊጂ ፕሮሰስ ዝገበሩ ኣሎ፣ መዓት ሲስተም ኣሎ ምስኡ ዝፍለጥ ዝግብኦ። ሶ ኮንታክት ግበርዎም። እቶም ብዛዕባ እዚ ዘይትፈልጡ እንድሕር ኮንኩም be careful, stop ኣብ ዘለኹሞ። ሶ ዝኾነ ረፊጂ ሓውኹም ድዩ ወድኹም ድዩ ቤተሰብኩም ድዩ በዚ ፕሎስ ኬዝ ዝፈጠረ ዝኣተወ ዝረኣየ ንዕኡ ኩሉ ሻዕ ኮንታክት ግብርዎ። እቲ ኬዝኩም ኣፀሓሕፋ ናይ ባዕሉ ተኣሽሙ ኣለዎ። እንድሕር ኮይኑ እውን እንድሕር ሞር ዝኸብደኩም ኮይኑ ኮንታክት ሎየርስ፣ ጠበቃታት፣ ሓበሻ ጠበቃታት ኣለዉ፣ ኢሚግሬሽን ሎየርስ፣ ንዖም ኮንታክት ግበርዎ። ሶ እዚኣ ከይተብልጠኩም፣ በዚኣ ብዘይጠቅም ስእልኩም ኬዝ እንዳሃለወኩም ሰኣን ኣፀሓሕፋኹም ሰኣን ኣፀባብቕኩም ሪጀክት ከይትበሃሉ። ሶ እንታይ እሞ ነዚኣ ክንደይ ኮስት ክትገብረካ ነዚኣ ናብ ሓደ ናብ ሎየርካ ከይድካ ምሳኻ ዘሎ ኢሚግሬሽን ሎየር ፅቡቅ ገይሩ ኣፀቢቑ ተፅሒፍልካ ሲ ወሪ ወሪ እቲ ምክንያቱ ቢልድ ኢኻ ትገብር ዘለኻ ነዛ ስድራ ቤት እዚኣ 5 ድያ 10 ድያ ሲ ተሃንፃ ኢኻ ዘለኻ፣ ኢንቨስት ኢኻ ትገብር ዘለኻ። እዚ እኮ ሓደ ሰብ እኮ ኢንቨስት ግበር ኢንቨስት ኢልና ንምህር ኣለና። ምሲ ንስኻ ሓሙሽተ ስድራ ቤት 10 ስድራ ቤት ናብፂ እንድሕር ተምፅእ ኣሊኻ፣ ህይወቶም ክኣልዩ ክመሃሩ ክምዕብሉ ክብርትዑ እንድሕር ተምፅኦም ኣሊኻ you are investing። ፅባሕ ንግሆ እዚኦም ዓብዮም ማዕቢሎም ተማሂሮም ገንዘቦም ሒዞም ፅባሕ ንግሆ ናብታ ምጭውቲ ዓዶም ከይዶም ካሊኦም ክኾኑ፣ ኣብ ኢትዮጵያ ኮፍ ኢሎም ኣብ ወርኤቨር ኣብ ትግራይ ኮፍ ኢሎም ወርኤቨር ኣብ ግብፂ ኮፍ ኢሎም ኣብ ገለ ኮፍ ኢሎም ግን እንታይ ይገብሩ ኣለዉ? ኢንቨስት ኣይገብሩ ዋላ ሓንቲ። ኣብዚኣ መፂኦም ግን ነቲ ኦፖርቹኒቲ ፈሊጦም ተማሂሮም ኢንቨስት ጌርካ ኣለኻ ንስኻ። ደን ሽዑ ንሶም ከይዶም ነታ ፅባሕ ንግሆ ኣብ ዓዶም ከዓ ብዙሕ ነገር ክገብሩ ይኽእሉ እዮም። ውዕልና ሓዲርና ሃገርና ሃገርካ ኢና፣ ኣብ ዓድኻ ኩልና ንደልዮ እንድዩ። ሶ ካብ ኣብ ኢትዮጵያ ካብ ኣብ መዓስከር ካብ ገለ ኮፍ ዝብል ዘሎ መንእሰይ ግዜ እዩ ዝሕልፍ ዘሎ። እዚኣ ብሰንኪ ስንፍናት ናትካ፣ ብሰንኪ ፀሓፋኻ ድዩ፣ ብሰንኪ ኣመሓላልፋ ኢንፎርሜሽንካ ድዩ፣ ውድን ሃው ቱ ራይት እንድሕር ዘይትኽእላ ኮንካ ኣይትተንክፋ፣ ክኢላ ሃየር ግበር። ዕድል ናይቶም በቶም ስድራ ቤት በቃ ዕድል ናቶም I don't know ጠበቃ ከድካ ስም ክንደይ ቻርጅ ክገብረካ። Be careful። በቃ ክኸብደኩም የብሉን። Then just do it። ባዕልኹም ሳይትእተውዎ። ስለምንታይ ድዩ? ነናቱ እኮ ኣለዎ ፊልድ፣ ነናቱ ኣለዎ ሰብ፣ ሓደ ሰብ ማለት እዩ። ነናቱ ዝፈልጦ እዩ ዝገብር። እዚ ናብቱ ክኢላ ናብቱ ክኢላ ናብቱ ክኢላ ናቱ ክኢላ እዩ ዘለዎ። እዚ ከዓ ክንኣምነሉ ክንክእል ኣለና። ኣነስ ኢንጂነር ብዛዕባ ኢንጂነር ሓደ ሳይት ፕላን እንድሕር ኣብዚኣ ስራሕ ተልካ ንስ ኣይፈልጣን እየ። I gotta go to engineers ሃየር ንዕኡ ክገብረ ዘለኒ። ሓደ እንድሕር ነዛ መሬት እዚኣ ከስርሓ ደልየ ክቕይራ ተደልየ ወይ ካልእ ካልእ ገብራ ተደልየ I have to go there ክኸፍሎ ኣለኒ ማለት። ብዛዕባ ፋይናንስ እንድሕር ኮይኑ ከዓ ናባይ ክመፅእ ኣለዎ። ዋላ ንሱ እውን ኢንጂነር ኣነ ክኽቦ ኣለኒ። Very much that's how it is። ስለዚ don't just do it። ዋላ ተምሃር ዋላ ዶክተር ኩን ዋላ PhD ሃለወካ ዋላ ኣካውንታንት ኩን just you don't know this stuff ኣይትፈልጦን ኢኻ እዚ then just don't put yourself, you don't know it። So ኣይፈልጣን እየ ምባል ዘሕፍር ኣይኮነን። ኣብዚ ሕቶታት ትሪእዎ ኣለኹም ናይ ሪል ስቴት ናይ ከምዚ ከምዚ ኣነ ብሪል ስቴት ኣፅኒዐ ዳ ናይ ድዶ ናይ ድዶ ናይ ዱባይ ነገር ኣይፈልጣን ይሓልፋ ኣለኹ። ስለምንታይ ኣይፈልጣን እየ? ኣይፈልጣን ምባል ሽግር የብሉን። ክሓተላ እየ ንኽኢላ። እዚኣ ቢግ ኮንሰፕት እያ እዚኣ ፕሊስ ኣሕዋት። So don't try it። እንደገና ዘሕፍር ኣይኮነን። ሓውኹም ወዲ ዓድኹም ቤተሰብኩም ከባቢኹም ገለመለ ኣብኡ እንተልዩ ተምሃረ ብዛዕባ ኢሚግሬሽን ድዩ ገለገለ ዝፈልጥ ምሕታቱ ዘሕፍር ኣይኮነን። ምንም ዘሕፍር ኣይኮነን። እታ ንስኻ ትፈልጣ እውን ንሱ ኣይፈልጣን እዩ። እዚ ካብ ከምዚ ተሓሳስባ ወፂና ክንከይድ ክንክእል ኣለና። ኣይኖ ናብ ካልእ ዶ ወሲዳ ይመስለኒ። ኩሉ ሰብ ክንደይ ኢኻ ላይቭ ዝበልካ? ኩሉ ሰዓት ክንደይ ኢኻ? ዋል ሰዓት የብለይን ኣነ ኣሕዋት። I'm sorry ሰዓት የብለይን ኣነ። ኣብዚ ስራሐይ ዝወዳእ ኩሉ ኣብ ገለ እየ ላይቭ ዝወፅእ ኣነ። ኩሉ ሻዕ ምስቲ ለሰይ ኣብ ኦፊሰይ እንድሕር ስራሕ ኣለ ኣብ ገዛ ሕጂ እኳ ገይሰ እየ ዘለኹ። ውድእ ምስ ኣበልኩ፣ ነገራት ጸፍ ምስ ኣበልኩ፣ ዕረፍቲ ተሊኒ ወይ ገለመለ ካብ ኣብዚኣ ላይፍ ወፅእ ማለት እዩ። I am sorry፣ ፍሉጥ ሰዓት የብለይን ማለት እዩ። Can someone please in and then the link of one or more? Okay, yeah, ክሰደልካ እየ ድሓን። One one support ክሰደልካ እየ። If 1 year old baby, yeah፣ ሓደ ዓመት ገለ ዓመት መሊሰ እያ እዛ ሕቶ እዚኣ ክኣቱ ይኽእል እዩ። Please advise your follow, none should pay. Welcome Corps is free program. Okay፣ እንታይ ዝብል ዘሎ ሓቁ እዩ እዚኣ። እቲ ማለት እቲ ፍሪ ፕሮግራም እዩ ዝብለና ዘሎ። የስ፣ ፍሪ ፕሮግራም እዩ እዚ። ፅቡቅ፣ እዚ ናይ ሕጂ እውን ቅድሚ ሕጂ እውን ንብላ ኢና። ከምዚ ኣብ ከፊልኩም ገለመለ ክንድዚ ዶ ከምዚ ናይ እንታይ ዝበሃል ናይ ኬንያ ዓይነት፣ ሶሪ፣ ናይ ካናዳ ዓይነት እዩ እታ መልእኽቲ። ሶ ኣብዚታት ክንጥንቀቕ ንክእል ኣለና። እዚ ናፃ ፕሮግራም እዩ። እተን ንስኻ ትኸፍለን 2425 ቅርሺ ጥራሕ ንሓደ ሰብ። ክንኡ ሓደ ሰብ ኣምፂኻ ኣነ ክፍርመለይ እሞ ክንዲ ዝኸፍለካ እዚ ዓይነቱ ገለመለ እዚታትካ ብጣዕሚ ንጠንቀቕ ማለት እዩ። ሶ እዚ ኣዝና ክንጥንቀቕ ኣለና። Yeah, it's free program። ኣብ USA ኣብ ካናዳ እውን ቁሩብ ዕግርግር ፈጢሩ ዘሎ ናብ ቢዝነስ ዝቀየርዎ ብሰንኪ ንሕና እዩ። ሶ don't just ኦፈር ኣይንግበር። ዋላ ንኣፕሊኬሽን ክመልኣልካ ኣነስ ሓደ ገለገለ ዝመፃኒ ሕቶታት ኣሎ ብውሽጢ ንክገርመኩም ብጣዕሚ ኢኻ ትሓፍር። 1000 ቅርሺ ክንከፍለካ ምልኣልና። Don't say that። መጀመርያ እዚ ናፃ እዩ። ብኮሚኒቲ ሰርቪስ ዝስራሕ ሰርቪስ እዩ ኣሕዋት። ናይ ኮሚኒቲ ስራሕ እዩ እዚ። እስኻ ኣይትኽእልን፣ ቋንቋ የብልካን፣ እንግሊሽ የብልካን፣ ኦፍ ኮርስ ክኢላ ክትሓትት ኢኻ። ነቲ ክኢላ ግን 1000 ቅርሺ ክትቦ ማለት ኣይኮነን እኮ። ባዕልኻ ኦፈር ኣይትግበሮ። ነቲ ማርኬት፣ ነቲ ደማንድ፣ ነቲ ጉዳይ ደማንድ ሃይ ኣይንግበሮ። እዚ ኣብ ፋይናንስ ክንመሃሮ ከለና እንታይ እዩ? ንስኻ እንድሕር 1000 ቅርሺ ኢልካ፣ ካልእ ድሕሪኡ ዝመፀ ከዓ 1000 ቅርሺ እዩ ክብል ትሰብ። ሃይ ይገብሮ ኣሎ ነቲ ደማንድ። ባዕልኻ ነቲ ዋጋ ዝተኽብሮ ኣለኻ። So just don't say that። ኦፍ ኮርስ ናይ ኢዱ ክትከፍሎ ዶ ፅቡቅ ዝሰርሕ እኮ ኣሎ፣ ሰርሓልካ ኣሎ ሰብ እዚ እኮ። ርህፀልካ ኣሎ። ኣፕላይ ንግሪን ካርድ ክትገብር ትኸፍሎ እንዲኻ። እዋ፣ እንደ ኢኻ ትኸፍሎ። እዚ እውን እኮ ልክዕ ከምኡ ዓይነት ሲሚላሪቲ። ከምዚ ማዕሮ ነገር ከቢድ ነገር ኣይኮነን። Very much ንመልኦ ኢና እውን ኢልና ያልና። እቲ ኣፕሊኬሽን ከመይ ጌርኩም ትመልኡ? ሕጂ እኮ ኣፕዴት ገይሮሞ፣ እቲ ኣፕሊኬሽን ኣፕዴት ክንገብሮ ኢና ንሕና እውን ሓፈሻ ኤዱኬሽን እምበር፣ ያ፣ ኣብኡ ከሎ ኩሉ እኮ እቲ ሓበሬታ ኣለኩም ኣብኡ። ግን እዚኣ ዘይትኽእላ እንተኾንካ ኣይተቕረባ። እዚ ግን ፍሪ ሰርቪስ ምዃኑ ክንፈልጦ ክንክእል ኣለና። Thank you። ጽቡቕቲ ፖይንት እያ ኣልዒልዋ። Sorry for I have a rational card refugee. I don't know ሊድያ እንታይ ራሽን ካርድ are refugee. Ration card, sorry if I have a ration card. እስኪ እዚኣ if I have a ration card, I a refugee, you can now have UNHCR SARA ration card if you are not a refugee. ራሽን ካርድ ናይ ሬፊጂ ደኮ I don't know ይፈላለ ድዩ? ኦኬ። ሰላም መምህር፣ ኣነ ክሓቶ ደልየ ዘለኹ ካብ ካምፓላ ከም ሰፕተምበር። ኦኬ፣ እዚኣ ፕሊስ ንገድፋ። ትሬን መኣስ ገቢርካ ኮንግራ ዝብሉኻ? ስብለ ሓውና ደዊሎም መጀመርያ ስኢኖሞም። ኣደይን ጎይናን ካልኣይ ደዊሎም ረኺቦሞም። ኣብ ቲክቶክ ኣውሪዶም ኣለዉ። ኦኬ፣ thank you። ገሊእኩም ብዛዕባ እቲ ሓበሬታ ኢኹም ትሰዱልና፣ by the way, thank you so much። እቲ ሞስትሊ ሓበሬታ እንድሕር ኮይኑ ኣሕዋት፣ ኢንፎርሜሽን እንድሕር ኮይኑ ብውሽጢ ስደዱልና በቲ ፌስቡክ ናተይ ብኡ ኢኹም ትሰድዎ። ምክንያቱ ፐርሰናል ናትኩም ኢንፎርሜሽን ክወፅእ የብሉን ሓበሬታኹም። ናብዚ እንድሕር ደስ በለ ተስፎም ኢልኩም በዚኣ እንድሕር ሬፊጂ ሰዲድኩምልና፣ ሶሪ፣ ብኢንቦክስ ተሰዲድኩምልና ብውሽጢ ተመራፂ ሓበሬታኹም፣ ኢንፎርሜሽንኩም፣ ስክሪን ድዩ ካልእ ካልእ ትሰድዎ ንመሃሪ እዩ። ንኣሕዋትና ኢልኩም ከም ተምፅኡ ዘለዉ ሰብ ሓበሻ ኤዱኬሽን እንታይ ክገብሮ ነቲ ሓበሬታኹም ነቲ ፐርሰናል ናትኩም ኢንፎርሜሽን ሓቢኡ እዩ ከቕርቦ። So ኣብኡ ትፅሓፉ ከምዚ ተባሂለ ኣነ እንዲ ከምዚ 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 ኢልኩም ኣይትፅሓፉ። ጀስት ፐርሰናል ናትኩም ክሳብ ዝኾነ ማለት ብውሽጢ ተሰድኩምላ ግን ንሕና ኢምፖርታንት ከነውፅኦ ኢና ማለት። Please do that። ኦኬ፣ ኦልራይት። ኦኬ፣ ደስ በለ ሓወይ፣ ስለ እቲ ኩሉ ኢንፎርሜሽን የመስግነካ። I applied for a diversity visa lottery this year and then now I am just sponsored by GFF. Can it make? Yeah, it's possible. Yes. Yes. ሰላም ክቡር፣ እቶም ፕሮሰስ ዝግበረልና ዘለና ሰባት ብዛዕባ ኩነታት ማለት ፕሮሰስ ስታትስ ከመይ ኩነታት ንኽእል ይመስገን። በቃ እታ ኩነታት ኣብኣ ኣፕላይ እታ ዶኩመንት ከይድኩም ክትርእይዋ ጥራሕ ዘለኩም ኣሕዋት። እታ ኣፕሊኬሽን ስታትስ ትብል very important እያ። እታ ኣፕሊኬሽን ስታትስ ንሳ ናይ ግድን ኢኻ ክትሪኣ ዘለካ። ወልካም። እዚኣ ማለት እዩ። ኣፕላይ ጌርካ ምስ ኣተኻ ሳይን ኢን ኣፕሊኬሽን ዳሽቦርድ ገለ ምስ ከድካ ኣብዚ ኣፕሊኬሽን ስታቱስ እንታይ ይብል ኣሎ? ሰርቲፋይድ ድዩ? ኣፕሊኬሽን ሳብሚትድ ድዩ? ኣፕሊኬሽን ኣንደር ሪቪው ድዩ? ኣፕሊኬሽን ድራፍት። ድራፍት ተልዩ ወይ ሳብሚት ኣይገበርካዮን ኣለኻ፣ ገና ፕሮሰስ ኣለኻ ትሰርሖ ኣለኻ እምበር ኣፕላይ ጌርካ ምስ ኣእተኻዮ ኣፕሊኬሽን ሳብሚት ምስ በለ እንድሕር ድራፍት ትሪኢ ኣለኻ ኣብዚኣ ግን እኖ ኣፕሊኬሽንካ ናባኻ ተመሊሱ ኣሎ ከተዕርዮ ኣለካ። ኣፕሊኬሽንካ ኣንደር ሪቪው ተልዩ ከዓ ሽግር የብሉን። ሰርቲፋይድ ተባሂልካ ከዓ ዩ ዳን ዊዝ ወልካም ኮር መስርሕ ማለት እዩ። ኦኬ። ሰላም ደስ በለ። Thank you for what you given us information. Please, can you give me more clear about when you have the court case and can file from IV? Thank you. Court case and can I file them IV? Form IV. I didn't get that. እዚኣ ዋላ ሓዝኩኻን እንታይ እዚኣ? ስቕ ክብላ እስኪ ንእሽተይ፣ ምናልባት ተመለሰኒ ኢኻ ካልእ ግዜ። ኣይመለስኩዋን ናትካ። ናይ ኮርት ኬዝ እንተልዩ and then can file the form IV. ኦኬ፣ ማለት ኮርት ኬዝ ተሊካስ ፋይል ክትገብር ዶ IV እንታይ እያ? ኦኬ፣ ኦኬ፣ ናይ ህዝቢ ኮንካ ኣስተምህሮ ትህቦ ሞር ፅቡቅ፣ ምክንያቱ ካብ ፖለቲካ ወፂኻ። ኦ፣ ናይ ህዝቢ ኣስተምህሮ ትህቦ ሞር ፅቡቅ ምኾነ ካብ ፖለቲካ ወፂኻ ወይ ከዓ ፖለቲከኛ ኮንካ ኣስተምህሮ ግደፍ። እንታይ ኮን ገይረ? ስበል ሕራይ እንቅበላ ኢና። እንታይ እየ ገይረ ኣነ? እንታይ እየ ገይረ? ፖለቲካ ዶ ተዛሪብና ኢና? ፖለቲካ ከማን ዘይንኽእል ንሕና ሰባት። ኤኒወይ፣ ሶሪ እንድሕር ዝኾነ ዘየድሊ ተዛሪብና እውን ይቕረታ ኣቐዲምና። ሶ ምናልባት ገለ ገለ ከዓ በጨው ተይሉ ከዓ፣ ባይ ዘ ወይ ኣብዛ ፅሕፍቲ እዚኣ ፅሒፍካያ ዘለኻ ብዛዕባ ወልካም ኮርብ እንዳተዛረብካ፣ this is why ንዛረብ ዶ ከዓ ክንድሕድሖ ብሎ። ብዛዕባ ረፊጂ እንድሕር ትዛረብ ኣለኻ ኮ you are speaking ብዛዕባ ፖለቲክስ ኢኻ ትዛረብ ዘለኻ። ረፊጂስ እንታይ ዲኻ ኮንካ? ረፊጂ ኮንካ ካብ ኤርትራዊ ረፊጂ ዝኾነ ምኽንያት እንታይ ዲኻ ኮይኑ? እንታይ ኢኻ ኮንካ እንድሕር ረፊጂ? ንስኻ ምናልባት ደስ በለካ ሜላ ክትጥቀም ትኽእል። ብዛዕባ ወልካም ኮርብ እንድሕር ትከታተል ኣለኻ ኮ that's it። ዋይ ስድራኻ ናብ ረፊጂ ከይዶም? ቁርብቲ ንብሎ ንዛረቦ ሲ ስምዒታትና ካልእ ክኸውን ይኽእል እዩ። ቁርብ ቅብ ነብሎ ማለት እየ። ረፊጂ እንድሕር ትዛረብ ኣለኻ ኮ yes, that's how it is. Thank you. ሰላም፣ ስለቲ ትህበና ዘለኻ ሓበሬትካ ምስግና ደሊ። ናተይ ሳብሚት ትርኢ ዝብል ዘሎ፣ ኣንደር ሪቪው ሰርቲፊኬት ዝብል የለን። ኦኬ፣ ያ ኣንደር ሪቪው ሳብሚት ጥራይ እንድሕር ኣልዩ ፎሎው ግበራ ፕሊዝ። ኣንደር ሪቪው ክመጽእ ክኽእል ኣለዎ ራይት ኣወይ ማለት እዩ። ዘይመጺእ ከዓ ሪያ። ኦኬ፣ ያ we done. ሰላም ሓወይ፣ thanks for all. እታ 500 series A and B እዚኣ ክምለሳ እየ፣ ኣይገበርኩዋን ዘለኹ። ደሓን ቪድዮ ክገብራ እዚኣ። Good job you did, brother. Can you explain for women college studies? Yes, I will do that. እዚኣ እውን ከም ቪድዮ ሒዘያ ክመፅእ ኣለ። ሓንቲ ሕቶ ኣላትኒ። ኣብ ኣጎስት ናብ ኢጅፕት። Yes፣ እዚኣ እውን መሊሰ እያ ኣብ ዝሓለፈ እዮብ ሓወይ። ተስፋ ብጣዕሚ ኣስተምህሮኻ ብጣዕሚ ኢና ነመስግነካ። ኦኬ፣ ኣሜሪካ ግሪን ካርድ ኣፕላይ ክገብር? Yes፣ ኣሜሪካን ግሪን ካርድ ኣፕላይ ክገብር ይኽእል እዩ። Yes, of course. ብኸመይ ነዚ ዕድል ክጥቀመሉ ይኽእል ወይ ኣጀንሲ እንታይ ክሕግዙና ይኽእሉ? ኣጀንሲ ክሕግዙኻ ኣይክእሉን እዮም። ኣብዚ ምስኦም ኮንታክት ክትብል ትኽእል ኢኻ፣ ግን ግሪን ካርድ ተሊካ ኣፕላይ ክትገብር ትኽእል ኢኻ። እነዚ ኣፕሊኬሽን ዝሕግዙኻ ሰባት ኣለዉ። ኣፕሊኬሽን ዝሕግዙኻ ጥራሕ ኢኻ። ካልእ ተኾይኑ ኣስተምህሮ ዝገብሩ ተዘይኮይኑ እምበር ኣጀንስታት እዚ ኣፕሊኬሽን ኣይመልኡልኩም ኣሕዋት። ወይ ባዕልኹም ወይ ከዓ ከምዚ ንብሎም ዘለና ገለገለ ሰባት ዝሕግዙ ዘለዉ ፋይል ትገብሩልኩም ማለት እዩ። ናብኦም ብጣዕሚ ተኸይድኩም ተመራፂ እምበር ኣጀንሲ ከምዚ ንሕና መፂኻ ፋይል ትገብሩ ከምኡ ኣይሕግዙን እዮም። Thank you. እተን ምልክት ዘይገብረለን ይሓልፈን ኣለኹ። ዘገርም ሙዚቃ። Thank you. Good job. Thank you. ብታሕቲ ክጅምር ኢለ ወዲአን ወዲአን ተስፋ ክገብር። ሰላም ሰላም። How about expired refugee card? ዓንተቦ ገሊፀ። You have to have updated card. ስበለ was not connected. Send us email to upload the background. Oh, yeah, thank you. እንታይ ኢላ እዚኣ፣ ናተይ ሲላትኒ። ዩዥዋሊ ባክግራውንድ ቸክ ኮኔክትድ እዩ። ኣነ ዝገበርኩ ከምኡ እዩ። ዋላ ካልእ እንታይ ኢላ ኢሜል ሰዲዶምለይ እውን ወዲኤ ኢላ። ሶ ሳምሃው በዚ እውን ዝመፃኩም ኣሎ ማለት እዩ ሓፂሩ። ሶ እቲ ባክግራውንድ ቸክ ሲ ጥራይ እቲ ንሕና ንፈልጦ ወይ ከዓ ኣብዚ ኣነ ዝርእዮን ዝምህሮን በቲኣ እንተኸይድካ ከምኡ እየ ርኤ፣ ከምኡ እየ እውን ናይ ብዙሓት ሰባት ዝስራሕኩ ማለት እዩ። ግን ብኢሜል እውን ሰዲዶም ኣፕሎድድ ግበርዎ ባክግራውንድ ቸክ ኢሎም እዮም ትብላ ኣላ። ሶ ከምኡ እንተመፂኩም ከዓ ሜክ ሹር ግበርዎ ማለት እዩ። ቴንክ ዩ። እዚኣ ክገድፋ እየ፣ ምልክት ኣይገብራን፣ ኣገዳሲት ሓበሬታ ክሳብ ዝኾነት ንትቕፅል ማለት። ዝኸበርካ መምህር፣ እዚ ናይ USA ግሩፕ 5 ናይ ግድን ድዩ ኣብ ሓደ ስቴት 50 ኢሎም ፈልዮማ እዮም እዚኦም። 50 ማይልስ ኢሎም ኣብ ደሓር ከዓ መጀመርያ ሓደ ስቴት ይብሉ ነይሮም። ሕጂ ከዓ ኣብዚ ዳሕራይ ከዓ 50 ማይልስ እንድሕር ኮንካ ዋላ ካብ ዝተፈላለዩ ስቴት ክትከውን ትኽእል ኢኻ ኢሎም። ነዚኣ ግን ቅድሚ ምግባርኩም ኣሕዋት፣ ነዛ ከምዚኣ ዘላትኩም ሕቶ ቅድሚ ምግባርኩም ኣነ ደስ ትብለኒ ነቶም ዋን ቱ ዋን ክትረኽቦ ደስ ይብለኒ። ማለት ቱ ቢ ሴፍ። ሕጅስ እንታይ ኮይና ሃና መሲልካ ምፁር መልሲ ኣይመፀትን። ኣብ DMV ኤርያ ትርከቡ ሲ ቨርጂኒያ ከባቢኣ ካልእ ዘለኹም ሜሪላንድ ከለ፣ ኣይ ኖው ጎረባቢት ኣለኹም ፍልልይ ናይ 50 ማይልስ ዘለዎ። ስለዚ ንዓኹም ኣብ ዝሓለፈ ኣብ ሓደ ስቴት ክኾኑ ይብሉ ነይሮም። ምክንያቱ መፂኦም እቶም ዝኣትዉ ሬፊውጂስ ኣብ ሓደ ስቴት እዮም፣ ናቱ ናይቲ ስቴት ናይ ባዕሉ ሕጊ ኣለዎ ማለት እዩ። ሕጂ ግን 50 ማይልስ ተኮይኑ ስደሓኒ ትብል ከዓ መፂኣ ኣላ። ታንክ ዩ። ሶ እዚኣ you need guys ከምዚ ዓይነት ዘለኩም ሰባት you need to contact them to one to one ማለት እዩ። Okay, I think so we got it. We got it all set up. Thank you. One thing is ናብቲ ናይ ሕጂ ዘሎ ሕቶ እየ ክምለስ ማለት እዩ። Okay, we gotta clean that up. Always ሰንበት ሰንበት ኣለና ከምዚ፣ ጥራይ እንታይ ግበርዎ ንስኻትኩም፣ እንድሕር ፅሒፍኩም ሰዲድኩምልና፣ ሽግር የብሉን ኣብዚኣ እቲ ክንምለስ ኢና ማለት እዩ። ኦኬ፣ ያ እዚአን ባዕለይ ዝገደፍክወን ሓደ ሓደ እየን። ኦ፣ 19 ሚኒትስ፣ 32 ሚኒትስ፣ ሶሪ። ኦ፣ ናብዚ ትፅሕፉ ኣለኹም መስለኒ ሕጂ። ኦኬ፣ ሶሪ፣ ቅድሚ 10 ዓመት ኣብ USA ኤምባሲ ኣቲኻ ሪጀክት እንድሕር ተባሂልካ ኣብ ኢንተርቪው ክመፅእ ይኽእሉ። እዚ ናይ USA ሕጊ እንታይ እዩ ዝብል መሲልኩም? ምናልባት ዲፐንድ ድዩ እንታይ ዓይነት ሪጀክት ከም ተባሃልካ እንድዒ። ናይ USA ግን ሓንሳብ ሪጀክት እንተኢሎምኻ ብሓደ ዓይነት ስታቱስ፣ let's say ረፊጂ ንበሎ፣ 10 ይርስ ዳርጋ ኣይህቡኻን እዮም ማለት እዩ። ብኻልእ ሜላ ኣፕላይ ክትገብር ትኽእላ። ብኻልእ ሜላ ኣፕላይ ክትገብር ትኽእላ፣ ሽግር የብሉን። ሕጂ እታ ቀንዲ እታ 10 ዓመት ኣበይ እያ ትሰርሕ እንተልካኒ፣ ካብዚ ዓዲ እንድሕር ሰጒጎምኻ፣ ካብ USA እንድሕር ሰጒጎምኻ፣ እታ 10 ይርስ ትሰርሕ ማለት እዩ። ምናልባት ካብዚ ዓዲ ብማንም ብዝኾነ ነገር እንድሕር ሰጒጎምኻ፣ ናብ USA ብማንም ክትመፅእ ኣይትኽእልን። 10 ዓመት ክፀንሕ ኣለካ። ክንኡ ግን ንስኻ let's say ኣነ ብሰበይተይ ፋይል ገብረላ ነበረ፣ ሪጀክት ኢሎማ፣ በዚ ናይ ወልካም ኮር ከዓ ክምፃእ ይኽእል እዩ። Doesn't matter። ሕጂ ግን ብናይ ረፊጂ እንድሕር ሪጀክት ኢሎምኻ ከዓ፣ ብረፊጂ በዚ ወልካም ኮር ከዓ ረፊጂ ስለ ዝኾነ እሳ ከዓ ክትሕዘካ ትኽእል እያ ንዓኻ። ስለዚኣ እታ 10 ዓመት ተፀንሓ ትብል ሕቶ ቁሩብ ንሳ ዘይክምለሰልካ ክእል እየ ኣነ። እታ 10 ዓመት ብኻሊእ እታ ሞር ትሰርሕ ማለት እዩ። ሶ እዚኣ ክትፈላልይወን ኣለኩም። እንድሕር ንኣብነት ብረፊጂ let's say ካብ ኢትዮጵያ ምስ ነይሮም፣ ካብ ኢትዮጵያ ረፊጂ ሪጀክት ተባሃሉ ነይሮም። ሰብ ካብ ኢትዮጵያ በል፣ ካብ ማልታ በል፣ ኣነ ካብ ማልታ ረፊጂ መፅእ፣ ካብኡ ኣሜሪካ ይንቐበለካ ኢና ዝብልዋ። እዞም ሰባት እዚኣቶም በዚ ናይ ወልካም ኮር ክንገብረሎም ኢና ዝብል ሕቶ ኦልሬዲ እቲ ናይ ረፊጂ ስታትስ እዮም ሪጀክት ተባሂሎም። ምናልባት እሱ እንተልዩሱ ይግባይ ክትብል ትኽእል፣ ካልእ ካልእ ክትብል ትኽእል። ክንኡ ግን ንዓኻ ብኻልእ ይሓቱኻ እዮም። ናብ ኣሜሪካስ ፈቲንካ ትመፅእ፣ ፈቲንካ ነርካ ዶ ኢሎም ሕቶታት ክሓቱኻ ይኽእሉ እዮም። ኣብ ኢንተርቪው ክረኽቦ ይኽእሉ እዮም። ተዓሽረኻ ገለ መለ ንምዝዋር ኢልካ ፈቲንካ ክትኮን ትኽእል። ያ ፈቲነ በሎም። ሽግር ዝበሃል የብሉን ማለት እዩ። ኩሉ ሻዕሲ ደንጅስ ኣብዚ ክትሕሱ ከተታልል ገለ መለ ኣይትፈትን። ብሕልፊ ዓሽራ ድሕር ጌርካ you just ኣብኡ ክረኽብዎ እዮም። Whatever ኢንተርቪው ተጌርካስ ዓሽራ ድሕር ጌርካስ ክረኽብዎ እዮም። ሶ እንታይ እቲ ኢንተርቪው ዘግብረካ ዓሽራ ዘግበረካ ኣብቲ ናይ ኣቲኻ እንተ ነርካ ናብ ናይ USA ኤምባሲ ግን መግለፂ ኣለዎ። ንሱ ንዓኻ የትርፈካ ማለት ኣይኮነን። እዚኣ ግን ተወሳኺ ብዛዕባ ከምዚኣ እንታይ ክትከይድ ትደልየኒ መሲልካ እዚኣ ሕቶኻ እዚኣ ከምዚ ዓይነት እቲ ከይዝካ ፈሊጥካዮ ናይ 10 ዓመት ትብሎ ዘለኻ ናይ ገዛ ትብሎ ዘለኻ ፈሊጥካዮ ምስ ኣተርኒ ክትዛረብ ኢሚግሬሽን ኣተርኒ ደስ ይብለኒ። ንዓኻ ሪኮመንድ ይገብረካ። ዝኾነ ውሳነ ከይትወስን ኦልሬዲ ርኢኻ ኣለኻ። ኣነ ንባዕለይ ሕቶ ይፈጥረልካ ኣለኹ። መጀመርያ ብምንታይ ኢኻ ኣቲኻ ነርካ ቅድሚ 5 ዓመት 10 ዓመት? እንታይ ኢኻ ኣፕላይ ጌርካ ነርካ? እንታይ እዮም ከኢሎምኻ? ሪጀክት ድዮምኻ ዋላ እቲ ፕሮሰስካ ዲ ፐንዲንግ ዘሎ ዋላ እንታይ ይምልከተካ እንዲዮም ኢሎምኻ? ብዙሕ ኣሎ። ገሊኡ እንታይ ይገብሩ መሰልኩም? እቲ ከይዞም እንዳኸደ ከሎ ዝረኣኽዎ ሕጂ ዘይውፅዎ ፑል ዘይገብርዎ ኣለዉ። ነዊሕ ይኸዱ፣ ስቕ ኢሎም ከይዞም ኣብኡ ኣትዩ ማለት እዩ። ፎሎው ኣይገብርዎን ወይ ኣድራሻ ቀይሩ ወይ ገለ መቒሩ ብጊሮም ዓመታት ኮፍ ይብል፣ በቃ ኣሎ ጥራሕ ይብሉኻ። እቲ ግን ኬዝ ኦልሬዲ ክሎዝድ። ስለዚ ነዚ እንታይ ኣእቲኻ ኬዝካ ኩሉ እዚ ክሊን ኣፕ ክኸውን ይኽእል እዩ ኣሕዋት። ኣለዉ፣ ኣነ ሕጂ ዝፈልጠን ኣቶርኒስ ኣለዉ፣ ዘለኹ ዓዲ ኣለዉ፣ ኢሚግሬሽን ኣሎ። እታ ፎርም ሕጂ ርስዓ ኣለኹ እምበር እዛ ፎርም እዚኣ ተሰዲድናዮም ኩሉ ኣፕላይ ዝገበርካሉ ነዚ ሰብ እዚ ብዛዕባኡ ዘብኡ ኩሉ ክነምፅኦ ንኽእል ኢና ይብሉኻ። ኩሉ ምፅኦም እቲ ኬዛት ይረአ፣ ፋይላት ይረአ፣ ለመለ ይንበብ ማለት እዩ። So yeah, let me know if you need immigration ንፉዓት ሎየርስ ተደሊኹም እውን I can just recommend to you። ዝፈልጦም ኣለውኒ፣ ብታሕቲ ርኸቡ፣ ብጣዕሚ ፅቡቅ ገይሮም ዝሰርሑ ማለት እዩ። So ከምዚ ዓይነት ኬዛ ዘለኩም just seriously ክትሕዝዎ ደስ ይብለኒ ማለት እዩ። Thank you። I know ቻርጅ ይገብሩ እዮም ጠበቃታት ክሳብ ዝኾነ ማለት እዩ። ኩሉ ሻዕ ካብ ቻርጅ ፈሪህና ነገራት ጌጋ ከይንሰርሕ። Okay, the news about the Uganda, really, I heard that they are holding the application because they are investigating the UNHCR because some people are doing fake cards. Holy shit, I didn't know that. Okay, this is good. የኒ ምፅልና ዘሎ ሲ ኣብ ኡጋንዳ ሲ UNHCR ኢንቨስቲጌት ይገብርዎ ኣለዉ፣ ምክንያቱ ኣፕሊኬሽን ክሰርሑስ ፌክ። God damn it. Okay, this is very damage. እንታይ መስልኩም፣ በዚ ሕልፊ ሕልፊ ንሕና ከም ኤርትራውያን እንድሕር እዚ ወይ ከዓ ከም ሓበሻ ኢትዮጵያ ይኹን ዋላ ካልእ ይኹን ከም ሬፊጂ እንድሕር እዚ ብሕልፊ እዚ ኢንቮልቭ ጌርና እዚ ንገብሮ ኣለና፣ ንብዙሕ ነገር እዩ ክልክመና ኣሕዋት። ነቶም ጥዑይ ዶኩመንት ዘለዎም እውን ክልክሞም እያ። ኦልወይዝ ቅድሚ ሕጂ እውን ደባይ ንስኻ UNHCR ዳታ ናይ UNHCR ካርድ ክህልወካ እንድሕር ኮይኑ ኣብቲ ሲስተም ዳታ ክህሉ ኣለዎ። ኣብቲ ሲስተም ሲ እቲ ዝህበካ ንስኻ ቤት ፅሕፈት ስለ ዝረኸብካዮ ክህበካ ከእትዎ ይኽእል ኣብቲ ዳታ። ስለ ዝሃበካ ኣይኮነን ንዕኡ ገንዘብ ከፊልካ። Can he ኣብኡ ከእትዎ ይኽእል? No, I don't think so። ምክንያቱ ፍሉይ ኣክሰስ እዩ ዘለዎ ንዕኡ። ብዛዕባ ዶኩመንት ኢና ዘለና። እታ ትህባ ካርድ እኮ እታ ናብዚኣ ሳብሚት ንገብራ እኮ በታ ኮድ ንሳ ድያ በገለ ኣትዮምስ ኣብ ኣሜሪካ ኮይኖም ናትካ ኣክሰስ ከለዎም ንስኻ እዚኣተና ዘለና። ፕሊስ ኣሕዋት፣ ኣብዚ ብጣዕሚ ተጠንቀቁ። እዚ በቃ ዝምፅዎ ዘሎ ናይ የኒ ብጣዕሚ ኣብዚታት ካልእ ይትረፍሲ ሰባት ካይንለኻኹም ነቲ ሕብረተሰብ ለስ ተኣማንና ካይንገብሩ፣ ሞር ኢንቨስቲጌት ኣባና ንካይገብሩ ማለት እዩ። So እዚኣ ስለ ዝመፀት ሃተፍተፍ ኢልካ ንስኻ በቃ እዚኣ ክትከውን ኣለዋ ስልካስ ፌክ ኣስሪሕካ እንድሕር ናብዚ ትኣቱ ኣለኻ፣ that's very bad። ካልእ የኒ ከምዚታት እንድሕር ኣልዩ እውን ብሕልፊ ከም መብርሂ ንሕና ክነብርሆ ኣብዚ ስምኩም ክወፅእ ኣይደለና። ከም መብርሂ ንሕና ክነብርሆ ብውሽጢ ፀሓፉልና እዚታት። እንታይ ደኣ ንሕና ተጠንቀቁ ኢልና ፅሑፍ ከነውፅእ ንኽእል ኢና። To ask you one thing about Welcome Corps. When we got a call from Kenya, if the primary contact mother cannot speak English, can second refugee talks? Yeah, yes. ልክዕ ያ ንስኻ ኣደ እንድሕር ኣሊኻ ኣብዚ፣ የስ፣ ንሳ እንድሕር ነቲ ሕቶታት ክትምልሶ ተን ሰለስተ ሕቶ ኣርባዕተ ሕቶ ማለት እዩ። ወደይ ንህለ ኣብዚ እሞ ኣሎ ምሳይ ይሰምዓኒ ኣሎ ኢልካ ክትዛረብ ትኽእል። ኣብኡ ጥራይ ንስኻ ክትህሉ ኣለካ። መን እዩ ስምኪ ይብለኪ ኣሎ ኣደይ? ሽመ መን መን ይበሃል? ኣበይ ትነ በቃ ኣብኡታት ክትገብር ትኽእል ኢኻ። ያ፣ I think so ሓንቲ ስድራ ከምኡ ገይሮም by the way። ደዊሎምሉ ነቲ ሓደ ሰብ ኣብ ቸርች ድዩ ኣብ ገለ ነይሩ፣ ጎይ በል ድሕሪ ዝኾነ እዚኣ ደውለለይ፣ ኣብታ ገዛ ክበፅሕ ኣነ ክራኸበካ ክትርጉመሎም እንደ ገለ ገለ ኢልዎ ኣብታ ገዛ ኣትዩ ከምኡ ገይሩ ኣረዳዲእዎ ማለት እዩ። So yes, they are so nice by the way። እቶም ዝድውሉ ብጣዕሚ ናይሳት እዮም። You can do this. No, possible primary change contact. No, don't just, you cannot. Already certified ተባሂሉ ናትካ ሓሊፉ እዩ። ከይድካ ኢኻ። ክትቅይሮ ኣይትኽእልን። ሓሊፍካ ኢኻ፣ ወዲእካ ኢኻ። ካብቶም ናይ Welcome Corps ፕሮሰስ ከይድካ ኢኻ። ናብ ኢንተርቪው ናብ ስክሪን ኢኻ ከይድካ ዘለኻ። ሰላም መምህር፣ መጀመርታ እዚ ኩሉ ትገብሮ ዘለኻ ብጣዕሚ ኢና ነመስግን። ሕቶ ክሓተካ ደልየ ዘለኹ ናይ Welcome Corps እዞም ሰርቲፋይ ዝተባሃልና ካብ ኬንያ ቴሌፎን ንፅበ ዘለና፣ ከምቲ ብቐዳማይ ዝበልካዮ እቲ ረፊጂ ግሪን ዘይኮነት ዘላ እታ ብላንክ ዘላ ንምላእ ኣገዳሲ ዶ ይመስለካ? ኖ፣ ኖ፣ ነታ ቲክ ኣንቲክ ዘላ as long as certified እንተተባሃልኩም ንስኹም you are ready to call። እታ ሰርቲፊኬት ትበሃል ንሳ ጥራሕ ኢኹም ክትሕዙ ደልዩ። ካልእ ኪንኡ no, don't worry about it. Okay, I think so this 3 days እዚኣ ሓሊፈ እያ። Okay, thank you. That's a lot of important questions ኣሕዋት ትመፅእ ዘሎ። Alright, I hope ቅዱስ ሾው እዚኣ ክሓልፈካ እየ፣ ምክንያቱ እቲ ኢኻ ሓቲትካ ንኩሉ ናብ መፂኻ ኢኻ መስለኒ። ዝበልካዮ እቲ ረፊጂ ግሪን ዘለዎ ሰዓት እቲ ብላንክ ዘሎ ምምላእ ኣገዳሲ ዶ ይመስለካ? እቲ ብላንክ ክብል ከለኹ ሕጂ እንታይ ይመስለካ? ኣየናይ እቲ ብላንክ መጀመርያ? እቲ ኩሉ ሻዕ እንድሕር ንሳስ ታምፅኦማ ዘለዉ ሓዳሽ እንድያ እዚኣ። እቲ ሓዳሽ ነቶም ብሕጂ ኣፕላይ ዝገብሩ ሓድሽ እያ ተቐንዲ። ነቶም ኣፕላይ ጌርኩም ኣንደር ሪቪው ድዩ ወላ ሰርቲፋይ ድዩ ካልእ ካልእ፣ ብሕልፊ ሰርቲፋይ ተባሂሉ ድቅስ ሕደር፣ ምስታ ኣፕሊኬሽን ዳርጋ ርክብ የብልካን። ሰርቲፋይ እንድሕር ኢሎምኻ ምዛ ንብላ ዘለና ናይ ወልካም ኮር ወዲኦም ኮም ንሶም ሓደ ጉጅለ እኳ ኢና ኣሕዋት። ንሳቶም ሲ ረፊጂ ድኻ ኣይኮንካን መፅናዕቲ ገይሮም ዘተሓሕዝ እዮም። ኦልሬዲ ንሶም ወዲኦም ኣሕሊፎምኻ እዮም። ኣንደር ሪቪው ወይ ከዓ ካልእ እንተልያ ግን ንዓኻ ተመሊሶም ድራፍት ኢሎም እንተምፅኦምኻ they have to correct something is not right ማለት እዩ። So እሰን ክትፈልጠን ይደሊ ማለት እዩ። Thank you። እቲ ሽግር ምስቲ ሓደ ሕቶ ሚስቴክ ክህሉ ይኽእል። ያ፣ ምስቲ ሓደ ሕቶ ሚስቴክ ክህሉ ይኽእል። ጀስት ድራፍት ኢሎምኻ እዚ ዕሪ ክትዕሪ ኣሎ እንተኢሎምኻ እዚ ንዕርየን ምስ በሉኻ ንዕን ኢኻ ትዕርየን። ካልእ ወላ ሓንቲ ክትገብር ኦኬ፣ ካራክተር ሊሚት ዘለዎ እዩ መምህር። ሶሪ፣ ብዛዕባኻ። ያ፣ ካራክተር ሊሚት ኣለዎ። እቲ እንታይ እቲ ካራክተር ሊሚት ክህልዎ ይኽእል እዩ። ያ፣ ትኽክል። ማለት ሲ ካብ 500 ክሳብ 1000 ኣብኡ እንድኻ ክትፅሕፍ ዘለኻ ሰንተንስ ኣይኮነን፣ ወርድስ ኣይኮነን፣ ካራክተር ዋላ እታ ፉል ስቶፕ ድዩ፣ እታ ኮሽን ማርክ ድዩ፣ ካራክተር ሊሚት ይህልዎ ይኸውን እዩ። ምናልባት ገሊእኩም ስፔስ ኣንውሕ ኣቢልኩም ገለ ከዓ 500 ኢኽለ ኢኻ ትብሉ። So you have to explain something. That's a good one, actually. Yeah, thank you. Alright, Deb. Okay, መምህር ደስ በለይ፣ ከመይ ኣለኻ? ኣነ thank you። ቃዊ ዝኾነ thank you። Thank you። ሓተካ ደልየ ዘለኹ ብቐዳማይ እታ ናይ ረፊጂ ሞር ኢንፎርሜሽን ገይረ ዝነበሩ ናብ ግሪን ተቐይራ ኣላ። Check it. Oh, okay. That's great. Thank you, Dave. Thank you. እታ ናብ ግሪን ተቐይራ ኣላ ይብላ ኣሎ። ስለዚ ያ ድሓን ከፊተ ቸክ ገብራ እያ ነዚኣ። Thanks, Dave. Appreciate that. ንሳ ብሓበሬታ ካብ ዝረኸብኩዋ እዚኣ ምናልባት ሰሚዕካያ እንተኾይንካ ክሕብረካ ፕሊስ። እዛ ኣብ ኡጋንዳ ዘለኹ ከምቲ ዝድለ ኣይከድን ዘሎ እቲ ፕሮሰስ። እውያ ኣምፂዋ ሓደ ኣነ ኣይፈለጥኩን ነይረ ባይ ዘ ወይ። Thank you። ሓደ ኣምፂዋ ኣሎ፣ ምክንያቱ ኢንቨስቲጌት ይገብርዎ ኣለዉ እብል ኣሎ። So ፌክ ተሰሪሑ ሲ ኢንቨስቲጌት ይገብሩ ኣለዉ ኢሉ ሓደ ተዛሪቡ ኣሎ ማለት እዩ። ኣብ ናይ ኡጋንዳ ከምቲ ዝድለ ኣይከድን ዘሎ ኢሎ። So ዋው፣ እዚ እቲ ካብ ኩሉ ነገር ብዙሕ ነገር ክለኻኸመልና ምዃኑ። ዴቪድ፣ እስኪ ካልእ ፍሉይ እንተልካ ሪከርድ ጌርካ ስደለይ ፕሊስ ብፌስቡከይ። Thank you። ኣነ ንኩሉ ዝገብሮ የመስግን። Thank you, thank you. Welcome, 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 welcome. እንታ thank you። ፕሊስ ዳኒ እንታይ ኢሉ ዘሎ ኣብዚ? ሰላም መምህር። ኦኬ፣ ኣብዚ ሓሊፈ ሓሙሽተ ሰባት ኣብ ኢትዮጵያ ከም ተደለዉ ነጊርካና ነይርካ። ማዕረ ክንደይ ሓቅነት? ካልኣይ ንኩሉ ሰብ ክድውሉ ግዴታ ድዩ ዋላስ ንዝደልይዎ ሰባት ሳምፕል ጥራይ እዮም? ኖ፣ ነቲ ሓደ ጥራሕ እዮም ድውሉ፣ ነቲ ፕራይማሪ ኮንታክት። የስ፣ ናይ ኢትዮጵያ ሰባት ከም ደወሎም የስ ፈልጥ፣ ተደውልዎም እዩ። ሶ ተደወሎም ኣሎ፣ ግን ነቲ ፕራይማሪ ኮንታክት ጥራሕ እዮም ድውሉ። ታንክስ ቅዱስ። ኦኬ፣ ሃይ መምህረይ፣ ከመይ ከለኻ? ሰላም ድዩ? ሓተካ ደልየ ዘለኹ ብዛዕባ ናይ ኡጋንዳ። ኣይ ኖ፣ ናይ ኡጋንዳ ኣነ ንባዕለይ ሎማዓንቲ እየ ዝመሃር ዘለኹ ናይ ኡጋንዳ። I have no idea why they did that. Yeah. DNA ኣሎ ድዩ ኣብ ኢንተርቪው? I don't know, early DNA፣ DNA ማለት ካሊእ ኣሎ ዶ ኣብ ኢንተርቪው? Early interview ኣይደል፣ DNA፣ DNA ዲኻ ትብል? DANA ዶ ትኸውን? ኢንተርቪው ገና በፃሕናን፣ ኢንተርቪው ዝበፃሕና ክንሪኣ ኢና። ግን እቲ ሕቶ ካብኡ ከለካ ግን እንታይ ማለት ከ ክሊር ተትገብረለይ ፅቡቅ ነይሩ። It's very important መሃሪት ትኸውን እያ። ዝበለ ሓወይ፣ ኣነ ናይ ሱዳን ወረቐት ኣለኒ። ሰበይተይ ቅድሚ መስከረም፣ 30 መስከረም ኣብ ግብፂ ኢና ዘለና ኮና። ያ፣ ሰበይትኻ ጥራሕ ክትገብር ትኽእል። በዛ ዘላትና ሓበሬታ ክሳብ ሕጂ ኣይተቐየረትን። ንስኻ እንድሕር ናይ ሱዳን ወረቐት ኣሊካ ሰበይትኻ ጥራሕ ክትገብር ትኽእል። ግን ኣሕዋት፣ ቅድሚ እንታይ እያ እዚኣ ኣሕዋት፣ ነቶም ዋን ቱ ዋን ክትረኽቦም ዘለኹ እዚኣ ኢምፖርታንት እያ። ምክንያቱ ንስኻ ኣብ ሱዳን እንተሊኻ፣ ኣብ ግብፂ እንተሊኻ፣ ቅድሚ መስከረም 30 ናብ ግብፂ መፂኻ ድዩ ናብ ገለ ድዩ ብሱዳን፣ ነዚኦም ኤክሰፕሽን ጥራሕ ኢኻ ኢመል ትገብረሎም ዝሕቶ እዚኣ። ሶ ንዕኦም ሓቲትኩም ጥራሕ ኢኹም ክትዛረቡ ትኽእሉ። ምክንያቱ እታ ሰበይትኻ ክትሕውሰካ ኣይትኽእልን እያ። ኦኬ፣ ክሪሚናል ሪከርድ። ኦኬ፣ ኦኬ፣ ክራይም ሪከርድ ኣለኒ ኣብዚ፣ ለሚ እስኪ ሓብኣያ ናብዚ ክራይም ሪከርድ ኣለኒ ኣብዚ ዘለኹ ዓዲ። ወልካም ኮር I don't know ማለት ክራይም ሪከርድ ሲ ብዙሕ ማለት እንታይ ዓይነት ክራይም ሪከርድ doesn't mean ብዛዕባ ክራይም ሲ ብዛዕባ ቲኬት ገለመለ። ሕጂ እንታይ እዩ እቲ ኣሕዋት ሓደ ነገር ኣሎ ባክግራውንድ ቸክ እንዲዚ እታ ባክግራውንድ ቸክ እንድሕር ሰዲድካያ እስኻ ኣብ ውሽጢ 24 ሰዓት ትፈልጥ ኢኻ። እስኻ እንድሕር ተኣሲርካ ነርካ ኢኻ ክሪሚናል ኣለካ whatever it is ዝኾነ ነገር ኣለካ ንስኻ ኣይተምፅእን ኢኻ እንድሕር ኢሎምኻ ምንም እንታይ ዋላ ሓንቲ ሃስየካ ነዛ 15 ቅርሺ ጥራሕ ኢኻ ትኸስር። ትራይ ፈትኖ። እቲ ናትካ ሪከርድ እንድሕር ኣስጋእ ተዘይኮይኑ ኮይኑ ዋላ ሓንቲ ሽግር ዘይብሉ እንድሕር ኮይኑ ከሕልፍዋ እዮም እታ ባክግራውንድ ቸክ። ኪንኡ ግን እንተሓሊፋ ፀገም የብልካን። ድሕሪ ወዲእካ እኮ ንሳ ኢኻ ትሕተት ንዓኻ እታ ባክግራውንድ ናትካ። እንተዘይሓሊፋ ግን ጀስት ክዝርዝሩልካ እዮም ከምዚ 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 ስለ ዝኾንካ። ዋላ ቀሊል ነገር እዮም። ኣነ ሓደ ሓንቲ ዝደወልህለይ ሲ ኣነ ትሕቲ ዕድመ ኣልኮሆል ሸይጠ እየ እሞ ቲኬት ኣለኒ ሶ ክገብር why not of course። እንታይ እሞ ቲኬት ተሃለወካ ቲኬት ናይ መኪና ናይ ነገር no it's not a big deal ኣሕዋት። ሶ እንታይ ዓይነት ናቶም ቅጥዕታት ኣለዎም። እንታይ ዓይነት እዩ ክራይም ዝበሃል? ስለዚ ኣብ ውሽጢ 24 ሰዓት ስለ ትፈልጥ 15 ቅርሺ ጥራይ ከዓ ስለ ትኸስር ኪንኡ ዋላ ሓንቲ ዝመፀካ የብለን። Just go ahead, do it, try it። ኣይግባእካ እንታይ ኢሎምኻ ሓሙሻይ ድኻ ነርካ ንስኻ ውፃእ። እንታይ ግን ፕራይማሪ ኮንታክት ኣይትኹን ንስኻ ሶሪ ኮኦርዲኔተር ኣይትኹን። ኮኦርዲኔተር ንስኻ ተማብ ዘለኻ ኮኦርዲኔተር ኣይትኹን። Okay, yeah, I think so. We gotta go. Oh my goodness. ኣሕዋት ኣነ ሕጂ ብእውነት እዚአን ሰዓትን ፈረቓን ገይረ ኣብዚኣ ፅሒፍኩማ ዘለኹም ሕቶ can you do me a favor? ኣነ ክገድፋ ክዓፅዋ ሕጂ can you do me a favor? Can you እዚአን ኣብዚኣ ፅሒፍኩማ ዘለኹም can you copy and paste ናብታ ዩቱብ እዚአን ተሰዲድኩምለይ much love። ምክንያቱ ሰዓትን ፈረቓን ገይረ እንደገና ኣብ ደገ እየ ዘለኹ ሰዓት እውን ኣኺላኒ ቴክስት እውን ይገብሩ ኣለዉ ማለት እዩ። ፕሊዝ ምናልባት እተን ዘይመለስክወን ዘለኹ ኣብዚኣ ዘለዋ ላይቭ ድሕሪ ሕጂ I guess ብኣኹም ክጅምር ኣለኒ መስለኒ። Do me a favor እንድሕር እንተተመሊስኩም ፅቡቅ እንተዘይትኮይኑ ግን በቃ ኮፒ ኤንድ ፔስት ጌርኩም ኣብታ ዩቱብ ተእቲኹሞን ፅባሕ ሰንበት ክምልሰን እየ። God bless you. ፕሊዝ እዚኣ ሓበሬታ እዚኣ በቃ ሓገዝ ይደሊ ካባኹም። I have to go. Thank you so much. ኣብዚኣ ዘለዋ ሕቶ ግን በዓል ሰምሃር ደያን ኩልኹም እቶም ንፉዓት ተኸታተልቲ ሃብቶም ግርማይ፣ ሃብቴጋ፣ ሶሪ፣ ፀጋይ፣ ኩልኹም ዊንታ ኣብርሃም፣ ሃብቶም ግርማይ፣ ሰምሃር በርሄ፣ ዘካርያስ ዛኪ፣ ኦኬ፣ ዮኒ፣ ዮ፣ ሩት ክሪፕቶ፣ ሩት ፕሊዝ፣ thank you. Damn, that's more important questions. ዛኪ፣ ኩልኹም ከዓ ንፉዓት ኣገደስቲ ሰባት ኢኹም። ብምሉእኩም እቶም ትከታተሉ ናይዚ ኢኹም ማለት እዩ። God bless you. Do me a favor፣ ናይ ኩልኹም እተን ሕቶታት ኣፃፍፍ ኣቢልኩም እንድሕር ሰዲድኩም ዋላ መሰንጀር ተሰዲድኩምለይ I just I have to bring it። ምክንያቱ ነዚኦም ኩለን ክምልሰን እንድሕር ኮይነ ግዜ ከጥፍእ እየ ማለት እዩ። Thank you. God bless you. ንሳ ግበሩለይ። Alright፣ ናብታ ዩቱብ ኣብ ትሕቲ ተሰዲድኩማ እተን ኔክስት ሳንደይ እንድሕር ኢመርጀንሲ ኮይኑ እውን ደሓን ክሪአን ምስ ኣንበብኩዎን ክመፃኩም እየ። Thank you so much። ሰዓትን ፈረቓን ገይረ ኣሕዋት። Thank you. God bless you. Bye bye.